Hello, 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 hello. Good morning. ደሓን ደሓን። The light ናይዚ porch is gonna come in and out. I need to set it. Hi, hi, hi. Good morning. ደሓን ዶ? Good morning. ከመይ ኢኹም? Who's in? Hi, hi. Who's in? Let me know. ኣቲኹም ዘለኹም። Let's see, let's see. Hello, hello. So ትማሊ ብዙሓት ተኣሽሙ ሰዲድኩምለይ ኣለኹም። ብዙሓት questions ሰዲድኩምለይ ኣለኹም። I got a lot of questions. Oh, and please share ግበሮ። If you can share it, let me see. ባዕለይ share ክገብሮ። ናብቲ ግሩፕ share ክገብሮ። ፌስቡክ መሊኡ ኣብዚ። It kicks me out. መሊኡ ስለ ዘሎ ኣብዚ it kicks me out. ናተይ ቴሌግራም ከብል ኣይክእልን፣ ዋላ ዋትሳፕ ገለ መሊኡ። If somebody can help me and share ናብቲ ግሩፕ። Hi, hi. ሰብ ብዙሕ ብዛዕባ ነቲ ናይ ግሉትን ዝተበልክዎ። Hi ኤርትራ፣ hi ናዙ፣ hi ፓያ። ሰብ ብዙሓት ሰዲድኩምለይ ብዛዕባ gluten free. I did get it. And I'm ብኢንዲቪዥዋል ክሰደልኩም ኣይክእልን። It's too much for me. ሰብ, you can't imagine. ብዙሕ ሰብ እዩ ዝሰደለይ። If you can, ጫማ, what is it? እግርኹም ኣብ ጫማ ተተእትዎ, it's a lot ብጣዕሚ። That's why Messenger ዋላ ተኣሽሙ ገለ I get overwhelmed ብጣዕሚ because ብዙሕ ስለ ዘብለኒ ማለት እዩ። But ገሊኡ ይርእዮ ኣለኹ። ንኣብነት ብዛዕባ ናይ gluten free ሲ ምስ ገበርናዮ በፂሕና ኣሎ። I don't want ሽም ክብል ኣብዚ in case you don't want me to say, but yes, በፂሕና ኣሎ። ግሉትን ምስ ጀመርናሎም ገሊኦም ሓውና ሰዲድካለይ ዘለኻ ካብ ዓዲ እንግሊዝ, you know who you are. A couple other people ድርቀት ጀሚሩሎም ወይ ከዓኒ, what is it? Let me see. እንታይ ኢልካ? What did you say? Oh, okay. Yes. So ተረዲእኩም ኣሎ ማለት እዩ። ኣይተሓዋውሱ ክብለኩም ከለኹ there's a reason። ብኡ መንገዲ ስለ ዝሓለፍኩ ኣነ ይብለኩም እየ። ብኣ መንገዲ ስለ ዝሓለፍኩ ስጋዕ ሕጂ እውን ብኣ ስለ ንሓልፍ ዘለና ኣነ እውን ይብለኩም እየ። Everything document ይገብሮ እየ። ሰምታይ ንዓይ ጥራሕ ዘይኮነ ከምኡ እውን እቲ ፕሮፌሽን ናተይ ስለ ዝኾነ ከመይ ገይረ ንሰብ ክሕግዞ ንሰብ ከብሎ ኢለ ኩሉ ነገር ይብሎ እየ። Right? እቲ ንዓይኖ ዓቕልና ፀበና እዩ። Like, oh my God, እዚኣ ከዓ ብለው፣ እዚኣ ከዓ ብለው፣ and autism ኢለኩም እየ። ትህደን ኢኻ። ብጣዕሚ ኢኻ። ቆልዑት ኣውቲዝም ኣለዎም ተባሂልካ ረእይዎ። ኣብ ፌስቡክ ኩሉ ነገር እዚ ኣለኩም፣ እዚ ኣለኩም፣ እዚ ኣለኩም። ናተይ ኣነ ዋላ ሓንቲ ኣይሸጠልኩም ነይረ ኣለኹ። ዋላ ሓንቲ ቪታሚን የብለይ ድሽየጥ፣ ገለ የብለይ ድሽየጥ። እታ ስራሐይ consultation, coaching, counseling ቅድሚ ግሬስ ዝጀመርኮ እዩ። ስራሐይ እዩ፣ ትምህርቲ ከይደ እየ ብከምኡ፣ that ስራሐይ እየ ማለት እዩ። It happens፣ ሓበሻ ይብል ኣለኹ ማለት እዩ። ኣብኡ ክሕግዝ ኢለ ማለት እዩ እምበር that ስራሐይ ነይሩ ማለት እዩ። ስለዚ still እውን ስራሐይ ኣሎ። ንጓልና ክንሕግዝ እውን ብዙሕ ሓቢርና ማለት እዩ። ካብቶም ቅድም ፋሚሊ ዝተምሃርክዎም፣ ቅድሚ ግሬስ ማለት እዩ፣ እቶም ናተይ ክላይንት ዝተምሃርክዎ፣ not only ንኣሽቱ ዘይኮነ ምስ ዓበዩ እውን ብዙሕ ስለ ዝረኣኽዎም ማለት እዩ። Okay? ከምኡ እውን ብዙሕ ተኣሽሙ፣ ብዙሕ ሰብ ስለ ዝርኢ ከዓ ካብ ኩሉ ተኣሽሙ ኢለ that's why ይብለኩም ማለት እዩ። ናይዚ ናትኩም ጥራሕ ግበሩ። ናይታ ናትኩም ገዛ ናታ ጥራሕ ግበሩ። You will get confused, you will get tired። ደኽሚ ኢኹም ክትብሉ ኢኹም። ኣብ ሓዳር ብዙሕ ተኣሽሙ ክብለኩም እዩ። እንድሕር እዚ ኢሉ፣ እዚ ኢሉ፣ እዚ ኢሉ ርእስኩም ክትሃሙ ኢኹም። ንምንታይ ኣብ ኣውቲዝም ዓለም እንድሕር ኣቲኻ ትህደን ኢኻ። በዚ ኣሎ፣ በዚ ኣሎ፣ በዚ ኣሎ። What I want you to do ኩሉ ግዜ ቀሲንኩም፣ okay፣ በዚኣ ንኸይድ ኣለና፣ ኩሉ ነገር ንእግዚኣብሔር ትብዎ። እቲ ኣነ ተኣሽሙ ኮይነ ኣይኮነን፣ ኣነ ካብ ሰበይ ነፊዐ ወይ ካብ ሰበይ ፈሊጠ ተኣሽሙ ኣይኮነን፣ ግን እታ ትብላክ ጌርካ ንእግዚኣብሔር ትህቦ ኩሉ ነገር፣ እቲ ኮንትሮል ንብሎ ገለ ንእግዚኣብሔር ትገብሮ። ንምንታይ? እግዚኣብሔር እዩ ፈጻሚ፣ እሱ እዩ ጀማሪ፣ እሱ እዩ ፈጻሚ ማለት እዩ። ብዙሕ እዚኣ ኩሉ ግዜ ዝብለኩም ማለት እዩ። And I know some of you, you will get there. You know፣ ጠንቂ ናይ ኦቲዝም እንታይ እዩ? ኣድሕን መን ኢኻ? ኪንግ ናቅፋ፣ ኪንግ ናቅፋ፣ I like that። ኣቲኻ ዘለኻ ኣብ ብዙሕ ኣሎ ቪድዮታት ዝገበርኩ 2 ዓመት 3 ዓመት ብዙሕ ኣሎ። I would tell you go ናብ ተኣሽሙ ናብ ኦቲዝም እንታይ እዩ ገለ ኢለ ቪድዮ ዝገበርኩ ኣሎ ኣብ ዩቱብ ኣድሓነት ቲቪ ወይ መደብ ኣድሓነት ኢልካ እቶ ኣብኡ ኣለካ ማለት እዩ። ሕጂ ብዛዕባ ካልእ ክንዛረብ ኢና። But anyway, so I know ሓንቲ ካብቲ ዘበልክዋ ግሉተን ፍሪ ምስ ጀመርናሎም ሲ ብዙሕ ተኣሽሙ ጠባዮም ኣቢሎም ገለ። Yes, not only gluten free ጥራሕ ዘይኮነ ዝኾነ ነገር ክትጅምሩ ከለኹም ሓድሽ ነገር፣ because ነቲ ውሽጦም ተብልዎ ኢኹም ዘለኹም፣ ተበራብርዎ ኢኹም ዘለኹም። You're messing with ውሽጢ። That's why ቀስ ኢልኩም ኪዱ ይብለኩም፣ right? ምስ ኮምፒውተር ኣይኮንናን ነብል ዘለና፣ ምስ ሰብ ደቂ ሰባት ኢና። And you don't know፣ ኣነ ንባዕለይ ኣይፈልጥን እየ። ምስ ሃብናዮም እቲ ዝኾነ ነገር ምስ ቀየርናዮ ብዙሕ ነገር ሽፍት ይኸውን ማለት እዩ። ብዙሕ ነገር ሽፍት ይኸውን፣ ይቀየር። ስለዚ ኣብቶም ቆልዑት ሓደ ሓደ ግዜ ከዓ እንታይ ይብለኩም፣ it gets worse፣ ይገድድ ቅድሚ ተኣሽሙ፣ before it gets better ማለት እዩ። ዝኾነ ተኣሽሙ፣ right፣ ኣብ ዝኾነ። ስለዚ እዚ ክነብሎ ኣለና፣ ክንሪኦ እቲ መንገዲ ናይ ሕውየት ወይ እቲ ጉዕዞ ንጓዓዞ እቲ ጉዕዞ ምዃኑ እዚ ክርዳእና ኣለዎ። እቲ ጉዕዞ ናይ ተኣሽሙ ከምዚ ከምዚ እንዳበልካ እዩ፣ right? Like it's not ጸጥ ዝበለ ከምዚ ኢልካ ትኸይድ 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 ኣይኮነን። ላዕሊ ታሕቲ ላዕሊ ታሕቲ ላዕሊ ታሕቲ እንዳበልካ እዩ። Unfortunately እቲ ናትና ኢሞሽን፣ እቲ ናትና ስምዒት ከዓ ላዕሊ ታሕቲ ላዕሊ ታሕቲ። By the way እቲ ታሕቲ ንኸዶ ከዓ ይበዝሕ። ስለምንታይ እዚ ናይ ኦቲዝም ነገር ሓደ ሓደ ግዜ ሓደ ስጉምቲ ከይድካ ጽቡቕ ከይደ እንዳበልካ ከለካ ክልተ ስጉምቲ ከዓኒ ንድሕሪት ትኸይድ። ስለዚ ኣብዚ ይብለኩም ብጣዕሚ I don't know if it's a plane or I don't know ትሰምዕዋ እንድሕር ኣለኹም። I like ደገ እየ ዘለኹ፣ fresh air ንግሆ ባሽሙ ስለዚ። But I think በዚኣ ጽቡቕ ኣላ እታ ቪድዮ፣ ሕውስውስ ድብል ነይሩ፣ that's why ናብዚ ገጸይ ገይረ። But anyway, exactly ንታሕቲ እቲ ስምዒትና እውን ከምኡ እዩ ዝኸይድ። ስለምስል that's why ይብለኩም again, one day ክርድኣና እዩ ንኩልና፣ ንኩልና ክርድኣና። እዚ ሕጂ ዝብለኩም ዘለኹ ሓደ መዓልቲ ክርድኣኩም እዩ። That's why ይብለኩም ብጣዕሚ ኣገዳሲ እዩ ብሓደ ክትሓብሩ፣ ብጣዕሚ ክትሓብሩ ኣገዳሲ እዩ፣ right? ንደቅኹም ኢልኩም ክትሓብሩ ብጣዕሚ ኣገዳሲ እዩ። Not only ብዓለማዊ ብተኣሽሙ ዘይኮነ፣ yes ኩልና ንብል ኢና፣ ኣብቲ ዓዲ ዘለኹሞ፣ right? ኣብቲ ዓዲ ዘለኹሞ እስኻትኩም ዘረኣኹሞ ኣነ ዝረኣኽዎ ኣለኒ፣ right? በቲ መንገዲ ናይ ስርሐይ ድዩ ዋላ ገለ ብዙሕ ዝረኣኽዎ ንዕኡ ሪኤ ኣብዚ ተኣሽሙ ዘብለሉ። ሓደ ሓደ ግዜ ሰብ ኣይርድኦን እዩ ስለምንታይ ከምዚ ትገብረላ። And anybody ኩሉ ሰብ ከዓ ንክሓትት ከዓ መሰል ኣለዎ፣ right? ኣድሓነ ስለምንታይ ከምዚ ትገብሪ ዘለኺ? ኣነ ከዓኒ ሬስፖንሲቢሊቲ ኣለኒ ንኩሉ ሰብ ከረድኦ፣ ምሽ? ንስም ከምዚ ስለ ዝረኣኹ እየ ነቶም ቆልዑ ክንሕግዞም። And hopefully ናይ ሎማዓንቲ ዝዛረቦ ሒዝዎ፣ because ሓደ ሓደ ግዜ እንታይ ንኸውን ኣብቲ ስምዒትና ጥራሕ ተኣሽሙ፣ ስምዒትና ጥራሕ ብስምዒት ጥራሕ ተኣሽሙ ክተብል ኣይትኽእልን ኢኻ። Yes፣ እቲ ስምዒትና ነናትና ኣለና እንዶ፣ እንታይ እዩ ዝሕግዝ ንደቅና ነቲ መንገዲ ንደቅና ጥራሕ ዘይኮነ። Listen፣ ሓደ ቆልዓ ኦቲዝም ዘለዎ እንድሕር ኣለካ ኣብቲ ገዛ፣ ዝኾነ ማለት እዩ፣ ኦቲዝም ጥራሕ ዘይኮነ ዝኾነ ቆልዓ ጸገም ዘለዎ ዋላ ረብሽ ኢሎምኻ፣ right? እቲ ቆልዓ ጥራሕ ኣይኮነን ሓገዝ ዝደሊ፣ it's the whole family፣ እቲ ኩሉ ስድራ ቤት ሓገዝ ዝደሊ። ሰብኣይን ሰበይትን ኣብ ውሽጢ ኣብ ማእኸሎም ዝኸውን ብዙሕ ነገር ኣሎ፣ right? ብሰንኪ whatever ዝኸውን እቲ ኩነታት ማለት እዩ። እቶም ኣሕዋት ከምኡ። እዚ ክርዳእና ክኽእል ኣለዎ፣ right? መብዛሕትኡ ግዜ እንታይ ይኸውን፣ እዚኣ ሕቶ ምፀያ ዘለኹ እውን ሕውየት ናይ ኦቲዝም ሲ ከመይ ይመስል? By the way, recovery and cure እየ ዝዛረብ ዘለኹ ብትግርኛ። ዲክሽነሪ ሕጂ ክርኢ ፀኒሐ፣ it's the same፣ ሓደ እዩ። So ንገሩኒ ብዙሕ ሓግዙኒ። Recovery ብእንግሊሽ ሕጂ recovery ክንብል ከለና cure ክንብል ከለና ክልተ ተኣሽሙ different እዩ። Same መንገዲ ክልተ ፍልልይ ኣለዎ። ብትግርኛ ግን cure ክንብል ከለና ሕውየት እዩ፣ ሓዊዩ ተፈዊሱ whatever። Recovery ክንብል ከለና እውን it's the same thing፣ ሕውየት ምፍዋስ ገለ ኩሉ እየ ዝርኢ ዘለኹ ማለት እዩ። ሕጂ that's why ዋላ ብትግርኛ ከብሎሲ ምሕዋይ፣ ሕውየት ናይ ሪካቨሪ ማለት እዩ። ከምኡ ይብሉኻ ናይ ኪዩር ከዓኒ ፈውሰ፣ ተኸናኸነ፣ ሕውየት። So you see ዋላ ብትግርኛ ከብሎ መብዛሕትኡ ግዜ እዚኢታት ሕጂ that's why mental health ክተብል ከለኻ ወይ ኣብ ዝኾነ ፊልድ ኢቭን ናይ ትግርኛ ከማን ተኣሽሙ የለን። That's why። So ብዛዕባ ምንታይ ኢና ንዛረብ ዘለና? ብዛዕባ ሪካቨሪ and ኪዩር። እንታይ እቲ ፍልልዩ? ከመይ ጌርና ኣብዚ እሱ እንድሕር ተረዲእና፣ ከመይ ጌርና ኣብቲ ቃልስና ኣብዚ ጉዕዞ ናይ ንደቅና ምሕጋዝ ተኣሽሙ ኣብኡ ክብለና ማለት እዩ። ይዛረበሉ እየ እዚ ኩሉ ግዜ፣ ግን ብሓደ ኣርእስቲ ስለ ዘበልኮ እንድሕር ተኣሽሙ ኣለኩም ከዓ ክትብሉ ትኽእሉ ኢኹም። Let's see። ትርሓስ ሓቲትኪ ዘለኺ ግሉተን ፍሪ ንድርቀት ይሕግዞም ዶ? የስ ዶ? የስ፣ የስ፣ ይሕግዞም እዩ፣ ይሕግዞም እዩ። ኣገን ንግሬሲ፣ but እዚ ቆልዓ ኩሉ ተኣሽሙ እዩ። ክትፍትኖ ኣለካ ኣብቲ ቆልዓ። ንገሊኦም the other side ከብለሎም ይኽእል እዩ፣ ግን there's a reason why ንገሊኦም ድርቀት ይገብረሎም፣ ንገሊኦም ተኣሽሙ ይገብረሎም ማለት እዩ። ኣይ፣ ሰብ ክብለልኩም እየ ድሓር እቲ ትሓትዎ ዘለኹም ትርሓስ ተኣሽሙ ክብለልኩም እየ፣ ክምልሰልኩም እየ። So ኣብቲ መንገዲ ክንከይድ ከለና ሲ እቲ መንገዲ ናይ ሕውየት ወይ ናይ ሪካቨሪ ከነብል ከለና ብዛዕባ ሪካቨሪ ብዛዕባ ኪዩርን እየ ዝዛረብ ዘለኹ። ኣብኡ ዘሎ ፍልልይ and ቆልዑት ኦቲዝም ዘለዎም ቆልዑት ሲ ወይ ኦቲዝም ኣለዎም ዝተባህሉ ዳይግኖስ ዝተባህሉ ቆልዑት ሲ ሪካቨሪ ክብሉ ክእሉ ዶ? ሪካቨሪ ሲ ፖሲብል ድዩ? And ኪዩር፣ ብዛዕባ ኪዩር ከዓኒ። ስለዚ ክሓዊስ ይኽእሉ ዶ? እቲ ኪዩር ክንብል ከለና 100% ሰጊሮሞ ማለት ወላ ሓንቲ ፀገም ዘይብሎም ተወዲኡ። ኪዩር እንድሕር ሓዊ እንድሕር ኢልካስ ሓዊኡ ወላ ሓደ የለን ማለት እዩ። ተፈፀመ፣ right? ተፈፀመ። ሪካቨሪ እንድሕር ኢልካ ሪካቨሪ ንኣብነት ከረዳእኩም እየ። ብምንታይ ከረዳእኩም እየ? ንኣብነት ሕጂ ሓደ ሰብ፣ ብምንታይ ከረዳእኩም እየ? ሪካቨሪ ከመይ መሲልኩም? ሓደ ሰብ ወልፊ እንድሕር ሒዝዎ ናይ ኣልኮሆል ድዩ ዋላ ናይ ገለ ክረዳእኩም ኢለ በዚ ትብል ኣለኹ። ወልፊ እንድሕር ኣለዎ ናይ ኣልኮሆል ድዩ ዋላ ናይ ዝኾነ ተኣሽሙ ንበል፣ right? ኪዩር ኮይነ ክብል ኣይክእልን እዩ። በቲ ናይ ተኣሽሙ ማለት እዩ። ኪዩር ሓውየ ኩሉ ነገር ክብል ኣይክእልን እዩ፣ right? ኣብ ሪካቨሪ ኣለኹ። ሪካቨር ኣም ንኣብነት ሕጂ እንታይ ይብለካ? I'm a recovered alcoholic ክብለካ ይኽእል። እንታይ ማለት እዩ እዚ? I'm recovered alcoholic። ስጋ እቲ ሪካቨሪ ሲ የስ ኣይሰትን እየ ዘለኹ። እንታይ እዩ ዝብል ኣሎ? ኣይሰትን እየ ዘለኹ። ምስታይ ገዲፈየ እየ። ምስታይ ገዲፈየ እየ። Whatever ካልእ ከዓ እንድሕር ዝገብሩ ነይሮም ኣብነት እዩ እዚ። ኣብነት ስለ ዝኾነ ምስታይ ገዲፈየ እየ። ዋላ 10 ዓመት፣ 10 ዓመት ኣይሰተዩን፣ ዋላ 5 ወርሒ ኣይሰተዩን። እዚ ናይ ተኣሽሙ ግን እታ ሪካቨሪ ትብል እንታይ እያ? ገዲፈዮ ኣለኹ ግን anytime, right? Anytime ኣልኮሆል እንድሕር ሰትዮም ድሕሪት እዮም ዝምለሱ፣ right? እንድሕር ዝርዳእና ኮነ ናይ እንታይ እዩ ዝበሃል ናይ ወልፊ ወይ ኣዲክሽን ማለት እዩ። So ሪካቨሪ ክንብል ከለና እቲ ኩሉ ምልክታት ንኣብነት ብዛዕባ ኦቲዝም እንድሕር ኢልና እቲ ኦቲዝም ዳይግኖሲስ ተዋሂቦሞ ዘለዉ ሲ ከብልዎ ይኽእሉ። ላይክ ንኣብነት ኩሉ ግዜ ምሽ ንግሬሲ ይወስዳ ሕጂ ተኣሽሙ ሪኣሰስመንት ክገብርዋ ኣበይ በፂሕና ኣለና ብፕሮፌሽናላት ገለ። ሕጂ ሪካቨሪ ብመዲካል ተኣሽሙ ባይ ዘ ወይ ከምኡ የለን። ኦቲዝም ንኩሉ ዕምሪ እዩ ተባሂሉ እዩ ተቢሉ ዘሎ። ግን ኣብዚ ሕጂ ግዜ እዚ we know, especially ኣብዚ ቁሩብ ዓመታት ገለ 3 4 ዓመታት we know that ቆልዑት ንምሉእ ዕድሚኦም ተኣሽሙ ይኮነን ይወፁ እዮም ካብኡ ኦቲዝም ነይሮም። ኢቨን ኣብዚ ግሩፕና ኣለኹም ምሽ? ድሕሪ ኣለኹ ኣቲኽን ኣለኽን ገርና ዋላ ኣብዚ ግሩፕና ኦቲዝም ኣለዎም ተባሂሎም ዳይግኖስ ተገይሮም እዚ ምሳና ኣብዚ ብዙሕ ፕሮቶኮልን ገለና ኣቢለን ኣገን ሪኣሰስ ምስ ገበሩ ኦቲዝም የብሎምን ዝተባሃሉ ኣለዉ። ስለዚ እንድሕር ኣለኹም ከምኡ ትብሉ ትኽእል ኢኹም ማለት እዩ። ትብሉ ትኽእል ኢኹም፣ ኣነ ክትብሉ ትኽእል ኢኹም ትሕግዙ ምእንቲ። ንግሬስ እውን ዳት ጸሎትና እሱ እዩ ማለት እዩ። ኣብዚ ሕጂ ግዜ ከም ዝበልኩ እንድሕር ርኢኹማ እውን ብዙሕ ክተብሉ ይትኽእል ኢኹም ማለት እዩ። ብዙሕ ክተብል ኣይትኽእልን ኢኻ። ብዙሕ ኦቲዝም ኣለዋ ኢልካስ ብዙሕ፣ you know፣ ኣነ ማም ስለ ዝኾንኩ ሓደ ሓደ ግዜ ነቶም ፋሚሊ ናትና ወይ ኣዕሩኽትና ይሓቶም እየ ኩሉ ግዜ፣ "What do you think?" And ምስተን ካልኦት ምስተን ዕድሚኣ ኩሉ ግዜ የብላ ማለት እዩ። ከመይ ትፃወት ኣላ፣ ኣብ ምንታይ እያ ትድሕር ደላ ወይ ኣብ ምንታይ ሓገዝ ዘድልያ እንዳረኣኹ ስለ ሳሽሙ ዘብል ማለት እዩ። ስለዚ እቲ ሪካቨሪ ፖሲብል ድዩ? ካብ ኦቲዝም ሲ እቲ ኦቲዝም የብሎምን ክትበሃል ሲ ፖሲብል ድዩ? ይከኣል ድዩ? የስ፣ ኣለዉ ብዙሓት ኦቲዝም እቲ ዳይግኖሲስ ናቶም ዝብል ማለት እዩ፣ ዝኸይድ ማለት እዩ። ማለት ቴስት ምስ ገበርዎም፣ ኦኬ፣ they don't fit እቲ ናይ ኦቲዝም እቲ ምልክታት ድዩ ዋላ እቲ ካልእ ድዩ ኩሉ ይኸይድ፣ ምሽ እቲ ሲምፕተምስ ንብሎ ኩሉ ይኸይድ። ምስቶም ኣዕሩኽቶም ድዮም ዋላ ምስቶም መዛንኦም ማዕረ ኮይኖም ዘብሉ ማለት እዩ። ማዕረ ኮይኖም ዝኸዱ ትምህርቶም ድዩ ዋላ ሶሻል ላይፍ ድዩ ኩሉ ነገር ማለት እዩ፣ ራይት? እቲ ኦቲዝም ናቶም ደብልዎ ኣለዉ፣ ራይት? ሓደ ሓደ ግዜ እንታይ ኣለኩም ናይ ኦቲዝምን ADHD-ን ኣብ ሓደ ኣምብረላ ስለ ዝኾነ፣ ናይ ኒውሮሎጂካል ዲስኦርደር ስለ ዝኾነ፣ ሓደ ሓደ ግዜ እንታይ ኮነ እቲ ኦቲዝም ዋላ እንድሕር ከይዱ ኖ ሎንገር ኦቲዝም የብሎም እንድሕር ኢሎምኻ እቲ ADHD ኣለዎም ክብል ይኽእል እዩ። ዋላ ADHD ክንዛረብ ከለና እውን ሰለስተ ዓይነት፣ ኣብ ሰለስተ እዮም መቒሎም ዘለዉ። ሕጂ ማይልድ ኣሎ፣ ብጣዕሚ ታሽሙ ክልቲኡ ዝተሓዋወሰ ኣሎ፣ ኮምባይንድ ኣሎ፣ ሃይፐር ኤንድ ታሽሙ ማለት እዩ። And then very severe ከ ኣሎ፣ ዝተፈላለየ ዘሎ ማለት እዩ። ስለዚ ሰለስተ ዓይነት እዩ ዘሎ። ሃይፐር ጥራሕ፣ ሃይፐር ብጣዕሚ ታሽሙ ኣለዉ፣ ዝተሓውስ ኮምባይንድ ዝኾኑ ኣለዉ፣ ሓንሳብ ሃይፐር ሓንሳብ ታሽሙ፣ and we also have the ታሽሙ፣ ሰለስተ ዓይነት እዩ ዘሎ። ስለዚ ኣብዚ እውን ይፈላለ እዩ። ከምቲ ኩሉ ግዜ ዘሎ ኦቲዝም ኣለዎም ማለት ኩሎም ሓደ ማለት ኣይኮነን፣ ዝተፈላለዩ እዮም ማለት እዩ። ኢቨን እቲ ቆልዓ ንባዕሉ ሲ ነንዶ ክልተ ቆልዑት ኦቲዝም ዘለዎም ሲ ኢቨን ሓደ ቆልዓ ሲ እቲ ህይወቱ እቲ ስፔክትረም ናቱ ናይ ኦቲዝም ንብሎ እንዳተፈላለየ እዩ ዝኸይድ። ስለዚ እዚ ክርዳእና ዘለዎ እዩ። So ይከኣል ድዩ? የስ፣ ይከኣል እዩ። ላይክ ኣፈይ መሊአ የስ ክብል ይኽእል እየ። እንታይ ርእዮዮ እየ፣ ኦቲዝም ኣለዎም ተባሂሎም እቲ ብዙሕ ፃዕሪ ገይሮም እቲ ናዕ ስቕ ኢልካ ኣይኮነን፣ ራይት? ወይ እቲ ኦቲዝም ሓደ ሓደ ግዜ ሕጂ እንታይ ይብሉ፣ "ኦ፣ ሚስ ዳይግኖስ ኮይኖም ነይሮም" or something። ያ፣ ኦኬ። እቲ እስኻ ደይትሰርሕ ደይትፈልጦ ሰብ ዘይሪኦ እቶም ወለዲ ብዙሕ ብዙሕ ፃዕሪ እዮም ፅዒሮም። ኢቭን ኣብ ሓበሻ ብዙሕ ብዙሕ ሓደ ሓደ ግዜ ኣብ ሓበሻ እንታይ ተማሂረ፣ ዋላ ኣብ ውሽጢ ብዙሕ ፅዒሮም ከለዉ፣ ኣይ ከምዚ ከማና ኦፕን ኮይንና እንታይ ንብል፣ ብዙሕ ኢና ፅዒርና፣ ዘይትረኣኹሞስ ብዙሕ ኣሎ ለፊዕና ኢና ንብል ምሽ ኣብዚ በፂሕና ዘለና፣ ዋላ by the grace of God ቀሊል ክመስል ተኻእለ ማለት እዩ። ሕጂ እንታይ ንብል፣ ሓደ ሓደ ይሓብኦ እዩ ሰብ። ዋይ ተመስገን ኣምላኽ ተጣሽም ገይርልና። የስ ኣምላኽ እዩ ገይርልና። የስ ኣምላኽ ይብልና። ግን ኣምላኽ እውን ነቲ ነፍሱ ዝሕግዝ እዩ ዝሕግዝ። ስቕ ኢልካ ኣምላኽ ክገብሮ ኢልካ ስቕ ኢልካ ለይ ዝኾንካ ኣቢልካ፣ that's not how it works. That's not my experience. That's not how it works. ስራሕ ክትብል ኣለካ። ስለዚ ብዙሕ ሰሪሖም ኣብቲ ፋሚሊ ማለት እዩ ካብቲ ኦቲዝም ዝተሳገሩ ኣለዉ፣ ማለት ኦቲዝም የብሎምን እዚኣቶም ዝተባሃሉ ኣለዉ። ኣብዚ ግን ክርዳእና ዘለዎ ሪካቨሪ ክትብል ከለኻ፣ ከምዛ ዝበልክዋ ሪካቨሪ ክትብል ከለኻ ኣልኮሆሊክ፣ recovered alcoholic, I'm a recovering alcoholic, I'm a recovering alcoholic ክትብል ከለኻ ፀገም ናይ ኣልኮሆሊክ፣ ናይ ኣልኮሆል ናይ መስተ ኣለኒ እዩ ዝብል ዘሎ ማለት እዩ። ግን ብዙሕ ግዜ ኣይሰተኹን ዘለኹ እዩ ዝብለካ ዘሎ እቲ ሰብ ማለት እዩ። 10 ዓመት ድዩ 20 ዋላ 20 ዋላ 30 ዓመት ደይሰተየ ሰብ ከምኡ እዩ ዝብለካ ማለት እዩ። ስለምንታይ እቲ ጉዕዞ ናይቲ ኣሽሙ ከምኡ ስለ ዝኾነ። ናይ ኦቲዝም ከዓኒ ከምኡ እዩ። ዋላ ኦኬ ኦቲዝም የብሉን ይብለካ፣ እቲ ኦቲዝም ሰጊርዎ እዩ ዋላ ተበለካ፣ ኩሉ ግዜ እንታይ ኣሎ ክትጥንቀቐሉ ዘለካ። እቶም ቆልዑት ከዓኒ ኩሉ ግዜ ዝኾነ ነገር ይወስዱ ኣለዉ ወይ ቴራፒ ድዮም ዝገብሩ ዘለዉ ክሕግዞም ምእንቲ ኣብቲ ጉዕዞ ናቶም ናይ ህይወቶም ማለት እዩ። ሶሻል ላይፍ እንዳገብሩ ዋላ ትምህርቲ እንዳኸዱ ድዩ ዋላ እንዳሰርሑ ድዩ ገለ ብቴራፒ ድዮም ዋላ ኮች ድዩ ኣለዎም ኮይኑ ገለ ዝሕግዞም ሰብ ክደልዩ ይኽእሉ እዮም። It depends ኣበይ ናይ ቦታ እዩ ማለት እዩ። ወይ ሳፕሊመንት እንዳወሰዱ ወይ እቲ ጋት ናቶም እንድሕር ተኣሽሙ ኮይኑ ነቲ ጋት ናቶም እንዳረኣዩ that's why ይብለኩም። That's why one day ኩሉ ነገር it will make sense፣ ኩሉ ነገር ዝብለኩም ማለት እዩ። That's why ዋላ ንግሬሲ ተዛሪባ ደ ኣቢላ ደ ኩሉ ነገር ንምህራ ኢለኩም ይምህራ። እንታይ ንፅባሕ ንኮ you're setting እቶም ቆልዑትኩም፣ you're setting them for success። ባዕልኻ ጥራሕ ጌርካ ተወዲኡ እዩ ክሰምዑ ይደልን ከብላ ይደልን። No, that's not ፅቡቅ ተኣሽሙ ኣይኮነን። ንፅባሕ ንኮ ኣይትሓስብ ኒኻ ዘለኻ፣ right? ነቶም ቆልዑት ክትምህሮም ኣለካ። ከምዚኣ ገይራ ይሓግዘካ፣ ከምዚኣ ገይራ እዚኣ ትሰርሓልካ ዘላ። ስለዚ ፅባሕ ንኸውን ዝኾነ መግቢ በሊዑ ድዩ ሪቨርስ ክኸውን ይኽእል ወይ ዝኾነ ነገራት ከመይ ገይሩ እቲ ነብሱ ቴክ ኬር ክገብሮ ከም ዝኽእል እቲ ውሽጡ ማለት እዩ። ከመይ ገይሩ እቲ ሪካቨሪ ናቱ፣ ኦኬ፣ ዋላ ኦቲዝም የብልካን ተባሂሉ እቲ መንተይን ክገብሮ ማለት እዩ። ንዕኡ ክሕዞ፣ ንዕኡ ክስዕቦ ነቲ ሪካቨሪ ሲ ተኣሽሙ። ሶ ንኣብነት ሕጂ ከም ዝበልኮ ናይ ወልፊ ናይ ኣልኮሆል ዘለዎ ኣነ ኣይሰትን እየ። ኣብዚ ኣሽሙ ከይመስለኩም ሓደ ሰብ እቲ ኢልዋ ከምዚ ኢላ። መስተ ኣይሰትን እየ ኣነ፣ ዋላ ሓንቲ ዜሮ። ሕጂ ከምኡ ክብለካ ከሎ ኩሉ ግዜ እቲ ሰብ እንታይ እዩ ዝሓስብ ዘሎ? ሪካቨሪ። ኦኬ፣ ናብቲ ኣልኮሆል ከይኣቱ፣ ናብቲ ዝነበርክዎ ከይኣቱ ስታ ክገብር ኣለኒ። ንሰብ እንታይ ይብሉ? ሄይ፣ ኣነ ሪካቨሪ ኣልኮሆሊክ እየ። ሰብ እንድሕር ከምዚ ገይሮም ኣልኮሆል እንካ እንካ መስተ ኣታ ስተ እንዶ ስእልካ፣ you know, especially ናይ ሓበሻ፣ right? ኣታ ስተ እንዶ እንታይ ኢኻ ከምዚ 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 ስተ እንዶ ገለ እንድሕር፣ ሄይ፣ ኣነ ሪካቨሪንግ ኣልኮሆሊክ እየ፣ ካብኡ ክብል እየ ከይሰተኹ ከምኡ ክብለካ ከሎ ሲ 5 ወርሒ ድያ ዋላ 5 ዓመት ድያ ዋላ 50 ዓመት ድያ ኣይትፈልጥን ኢኻ ዘለኻ። ከምኡ ክብለካ ከሎ ግን ይነግረካ እዩ ዘሎ። ልስን፣ ከምዚ ኣብዚኣ መንገዲ እየ ዘለኹ። ስለዚ ንኣብነት ናብ ቆልዑትና ንኽድ። ሽኮር እዛይ ከም ኣልኮሆል ሕሰብዎ። ከም ሽኮር እኳ ድራግ እዩ፣ ንኩልና ድራግ እዩ፣ right? ካብ ሽኮር ንክትወፅእ ሲ ክንደይ ተኣሽሙሎ ኣዲክትድ ኢና ንኸውን ንሽኮር። ሽኮር ክብል ከለኹ ሽኮር ንቑሕም ኣይኮንኩን ዝብል ኣለኹ። ዝኾነ ዋላ ተኣሽሙ ዝበላዕናዮ ዋላ ሕሩጭ ዝበላዕናዮ ድዩ ገለ ድዩ ናብ ሽኮር ስለ ዝልወጥ እዚ እየ ዝብለኩም ዘለኹ ማለት እዩ። ለሚገ ማይ ክሰቲ። ስለዚ so that's what I'm talking about. So ንደቅና ሕጂ፣ by the way፣ ተተረዲእኩም give me thumbs up. That way I'm not talking to myself. ተተረዲእኩም let me know. ስለዚ ንደቅና ሕጂ ንኣብነት ሽኮር ንደቂ ሕጂ ብኸመይ የብለን ኣለኩም? ኦኬ፣ እቲ ሽኮር እንድሕር በሊዕክን ለይካ ለይካ ድዩ ገለ ኣይስክሪም ገለ መለ እንድሕር ሂቦምኩም፣ ኣይስክሪም ግሉተን ፍሪ ዳይሪ ፍሪ ኣብ ውስን ግዜታት ገለ ነምፃለን ማለት እዩ። ግን ሽኮር ድሪንክ ዝስተ ሽኮራዊ ድዩ ገለ መለ ድዩ እንድሕር ሂብካን እዚ ንዓቶም ነቲ ሪካቨሪ ነቲ መንገዲ ሕውየት ንብሎ ዘለና ንዑ እንታይ ዝገብሮ ንድሕሪት እዩ ዝመልሶ። And if you understand ብዛዕባ ካንዲዳ ድዩ ብዛዕባ ይስት ድዩ ብዛዕባ ተኣሽሙ እንድሕር ተረዲእካ፣ እዚ እዞም ሕማቕ ባክቴርያ እንድሕር ተረዲእካ ምግቦም እንታይ እዩ? ሽኮር እዩ። ኤኒቲንግ ሕማቕ ዝኾነት ሕማቕ ነገር ኣብ ውሽጥኻ ዘላ ምግባ ሽኮር እያ። ኤኒቲንግ ማለት እዩ። ካብ ሕማም ጀሚርካ ዋላ እቶም ሕማቓት ባክቴርያ ዝብሉካ ገለ ሽኮር እያ። ስለዚ ኣብዚ ክትጥንቀቕ ተኣሽሙ ማለት እዩ። ነቲ ቆልዓ እንድሕር ከምኡ ጌርካ ምሂርካዮ፣ ኢምፓወር እንድሕር ጌርካዮ፣ ኣብ ሪካቨሪ እየ ዘለኹ፣ እቲ ኦቲዝም የብለይን ኩሉ ነገር፣ ግን I know that ዝኾነ እቲ መግብታት ተኣሽሙ እንድሕር ኣቢለ እየ ገለ ክምለስ ይኽእል እዩ፣ ንድሕሪት ክምለስ ይኽእል እየ። እቲ ምልክታትን ገለን ክብለኒ ይኽእል እዩ ማለት እዩ፣ right? ስለዚ that's why ይብለኩም ዋላ ግሬሲ ዋላ ዘረባ ተጀመረት ኩሉ ነገር ድላያ ክተብል ተበለት there's some stuff quirkiness ማለት እዩ ኣሎ። ግን ኣብዚ ሕጂ ግዜ እዚ ጓል 6 ዓመትን ፈረቓን ኮይና ሲ she knows እንታይ እዩ ዘሕምማ ማለት እንታይ እዩ ንዓ ዝሃስያ ኣብ ኮሚኒኬሽን ድዩ ኣብቲ ኣሽሙ ድዩ ግሉተን ብኸመይ ኣብቲ ናታ ሲስተም ብኸመይ ይብል። ፀባ ከምኡ፣ ዋይ ፀባ ግመል ትሰቲ ኣላ፣ ዋይ እዚ you know እዚ ተኣሽሙ everything ኣብ ዝመፅእ ካባይ ንላዕሊ ክትምህረኩም ትኽእል እያ ብዛዕባ ኦሊቭ ኦይል ድዩ ብዛዕባ ተኣሽሙ ድዩ። Why? Because I want her ክትፈልጦ። እዚ ስቕ ኢልካ ኣይኮነን ኣነ ኢለኪ ኣነ ዲኽ ስለ ዝኾንኩ ስምዕኒ ኣነ ተኣሽሙ ከምኡ ኢተልካያ ንሰብ ዋላ ሓንቲ ንፅባሕ ንግሆ ዋላ ሓንቲ ኣይትገድፈሉን ኢኻ ዘለኻ። ጥራሕ ናትካ ፓወር ኢኻ ተርእዮ ዘለኻ፣ right? ናትና ከምኡ እዩ፣ ከምኡ ኢና ዓቢና፣ right? ግን ነቲ ቆልዓ እንድሕር ክተብለሉ ደሊኻ ኢቨን ንስኻ ምስ ከድካ whatever እቲ ቆልዓ ተረዲእዎ ብከምኡ ነብሱ ቴክ ኬር ከም ዝገብር ማለት እዩ። ንነብሱ ከዓ ለሰን ኣነ ከምዚ ኣበልዕነ ሽኮር፣ ኣነ ከምዚ ኣበልዕነ፣ እዚ ዓይነት መግቢ ኣነ ይበልዕነ፣ ስለምንታይ ንዓይ ከምዚ እዩ ዝገብረኒ። ራይት? ከምዚ። ስለዚ እቲ ሪካቨሪ ክንገብር ከለና ፓስብል ድዩ ክኾን ይኽእል ዶ? የስ። ግን ዋላ ንኣብኡ ኣብቲ ሪካቨሪ ንዕኡ መንተይን ክገብርዎ ወይ ንዕኡ ክሕዝዎ እቲ መንገዲ ክኸዱ፣ እቲ ዳየት ናቶም ድዩ ዋላ ሳፕልመንት እንዳወሰዱ ድዩ ዋላ ተኣሽሙ ከብሎም። ስለምንታይ ከምዛ ናይ ኣልኮሆሊክ ዝበልኩኹም መስተሲ፣ ኦኬ፣ 10 ዓመት ገይረ እየ ከይሰተኹ እሞ፣ ዋ፣ ሕጂ ኣፍ ከይድለይ ኪዩር ኮይነ እየ። ልስን፣ ኪዩር። ኖ፣ ኖ፣ ከይድለይ ኪዩር ኮይነ እየ። ኣይ፣ ሓወየ ኮምፕሊትሊ 100% ሓወየ ስለ ዝኾንኩስ ሕጂ ኣልኮሆል ክሰቲ እየ። ከምኡ ጌርካ ዶ ኣልኮሆል ይብል እዩ? ኖ፣ መሊሽካ ካብቲ ዝነበርካዮ ዝኸፍእ ኢኻ ትኣቱ ድሕሪ ከምኡ ኮንካ። ራይት? መጀመርያ ኣክቹሊ እንታይ ይኸውን? ናብታ ዝነበርካያ ትምለስ ማለት እዩ። 10 ዓመት ንሓንቲ ክደይብልካ ድራይ ኮንካ ቢልካ ጽቡቕ ህይወት እናበልካሲ ሓንቲ ኣልኮሆል እንድሕር ሰቲኻ ናብታ ዝነበርካያ እቲ ሓንጎልካ ከዓ ሽዑ እንታይ እዩ ፋየር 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 ይገብር ምሽ? ዝገደደ ሽዑ ንታሕቲ ተኣሽሙ ትኸድ ማለት እዩ። ሪግረስ ትገብር ንታሕቲ። እዚ ናይ ደቅና ከዓ እቲ መንገዲ ከዓ ከምኡ እዩ ማለት እዩ። ይከኣል ዲኻ ካብኡ ክወፁ? የስ። እቲ ኦቲዝም የብሎምን ክትበሃል ማለት እዩ። ግን ከምኡ ኢሎምን ኢልካ እዛ ሚን ከይድካ ጃንክ ፉድ ክትበልዕ ኣለካ? እዛ ሚን ከይድካ እቲ መግቢ ጽቡቕ ንዓኻ ኣብኡ ዘብጽሓካ መግቢ፣ ናይ ጥዕና ናይ ተኣሽሙ ገዲፍካ ስቕ ኢልካ ዝተበለ ካብ ድኳን ኣቢልካ እዛ ሚን እቲ ዝሓገዘካ ሳፕልመንትን ገለን ገዲፍካን ገለን፣ ኖ፣ እዚ ክንፈልጦ ኣለና ማለት እዩ። ራይት? ኣይ ሆፕ ተረዲእኩም ኣሎ። ናው ኪዩር ክንብል ከለና ግን ዝበልኩ ኣረዳድኣና እንድሕር ኣቢልና 100% ኩሉ ነገር ከይዱ እዩ ኢልካ ድላይ ክገብር ይኽእል እየ። ብኸምኡ መንገዲ እንድሕር ኣቢልካ ኣገን ንኣብነት ሕጂ ንጓለይሲ፣ ኦ፣ ንኣብነት ብናትና ክርእየኩም። ንጓለይሲ፣ ኦ፣ የብላን ዋላ ሓንቲ እቲ ምልክታት ኩሉ ከይዱ እዩ፣ ሲቪር ኦቲዝም ኢሎማ ነይሮም። የብላን ንሱ ሕጂ፣ ኣብዚ ሕጂ ግዜ እዚ ቁሩብ ተኣሽሙና። ስለዚ ሕጂ ክታበት ሃብያ እንድሕር ኢሎምንሲ ክባ ክእል እየ። ከዝ ኩሉ ነገር እቲ ሲምፕተምስ ከይዱ እዩ ምሽ? ምልክታት ኩሉ ከይዱ እዩ። ኣብዚ ሕጂ ግዜ እዚ ድላያ ክትብል ትኽእል እያ። ድላያ ደዋፃፃ እነብላ እንታይ የብልዓ፣ እንታይ የብላ። ስለዚ እንድሕር ከምኡ ገይረ what do you think እንታይ ክኸውን እዩ? እቲ ግብረ መልሲ እንታይ ክኸውን እዩ ማለት እዩ? እቲ ንዓኡ ዘብፅሓ ኦልሬዲ እቲ ክታበትን ገለንሲ ሓወያ ሕጂ ሰጊራ ኣብቲኣ እሞ ትኺድ ደሓን ተብል እንድሕር ኢለ። We're gonna go back ናብቲ ዝነበርናዮ። እዚ ኩሉ ዝሰራሕናዮ ንድሕሪት ክንመለስ ኢና ማለት እዩ። ሓወያ 100% ኢልካ ንድሕሪት ተኣሽሙ ምባል ማለት እዩ። ራይት? ኢማጂን ከምዚ ዳየት ምሽ ንኣቱ፣ ኦ፣ ዳየት ክኣቱ እየ ሕጂ ገለ ኢልካ ጽቡቕ ትኸይድ ምሽ፣ ዋላ ን6 ወርሒ ንበሎ ገለ፣ ኢቭን ዓመት፣ ራይት? ጽቡቕ ትኸይድ፣ ዋው፣ ጽቡቕ ኩሉ ነገር ሰሪሕለይ እዚ ኢልካ ተኣሽሙ ትብል። Then what happens ነታ ዳየት እንድሕር ኣቢልካ፣ ነታ ዳየት ዋላ ካብቲ ዝነበርካዮ ተኣሽሙሲ መሊሽካ ትገጅፍ፣ እቲ ጥዕናኻ ከዓ ተኣሽሙ የብል። So the same thing, recovery ናይ ኦቲዝም ከዓኒ ከምኡ እዩ እቲ መንገዲ ማለት እዩ፣ ራይት? እንድሕር ሰጊርካዮ፣ እንድሕር ኦቲዝም የብሉን እዚ ቆልዓ እዚ፣ ዋላ ADHD የብሉን፣ ዋላ ዝኾነ ነገር እንድሕር ኢልካ፣ ድላይካ ክትገብር ፍሪ ኢኻ ማለት ኣይኮነን። ሜንቴን እቲ ላይፍ ስታይል ንብሎ መንገዲ ህይወት፣ ዓይነት መንገዲ ህይወት እዩ ሓደ ተኣሽሙ። ንሕና እንታይ ኢልናኩም? ግሬሲ ምስ ሰበለትሲ፣ ዩ ኖው፣ የስ ይሰርሕ ነይረ እየ ምስ ዝተፈላለዩ ተኣሽሙ። ኩሉ ግዜ ኣብ ናይ ሄልት ተኣሽሙ ኩሉ ግዜ እየ ተኣሽሙ ነይረ ማለት እዩ። ኣብቲ ናይ ጥዕና ህይወትሲ ኩሉ ግዜ ኣትየ ነይረ ንባዕለይ ኣነ ማለት እዩ። ግን ከም ናይ ግሬሲ ገይሩ ዘበለና የለን፣ ራይት? ናይ ግሬሲ ምስ ኣበልና፣ ኦኬ፣ we need to change everything ማለት እዩ። ኤቭሪቲንግ ኣብ ገዛና ጥራሕ ዘይኮነ፣ ኢቭን ኣብ ስድራና ገለ፣ ሄይ፣ ከምዚ ክኸውን ኣለዎ፣ ብከምዚ ኢና ክንብል። ስጋዕ ሕጂ እውን ብኡ ነብል ኣለና ማለት እዩ። ሞር ኢና ናብቲ ህይወት ከም ንኣቱ ተኣሽሙ ነብል እምበር፣ ብዙሕ ናይ ሓበሻ እንታይ ኣሎ? ኦኬ፣ ክንደይ ይወስደሎም? ክንደይ ወስደሎም ካብዚ ሕማም እዚ ክብሉ? እንታይ ኢና ንገብር ኣለና? ኦኬ፣ ክንደይ ወስደሎም? ዓመት ድያ ገለስ ተኣሽሙ ገይረ፣ that's it፣ ወዲአ። That's not how it is። ከምኡ ኣይኮነን ዝሰርሕ እዚ። That's why ተጠንቀቑ ብለኩም ዘለኹ፣ ራይት? ተጠንቀቑ ድብለኩም ዘለኹ፣ ሓደ ቪታሚን ገዚእኹም ድዩ ዋላ ሓደ ፕሮቶኮል ኣቢልኩም ድዩ ገይረዮ ነዚስ ከብል እየ። That's not። ግን ሞር ርድኢት እንድሕር ኣለካ፣ ኣብ ዓለም እንታይ ይሰርሕ ኣባኻ፣ እንታይ ይሕግዘካ እንድሕር ፈሊጥካ፣ ሓደ ካብቲ ጸጋ ተኣሽሙ እዩ። በቲ ዝሰርሓልካ ትኸይድ ማለት እዩ፣ ራይት? ዘይሰርሓልካ ትደርቦ፣ ትድርብዮ፣ ትኣልዮ፣ እቲ ዝሰርሓልካ ከዓኒ ትብል ማለት እዩ። ምፍላጥ፣ እዚ ምፍላጥ ሲ ዓቢ ጸጋ እዩ። ስለዚ that's something ነብል። ግን ኪዩር ኮይነ እየ ወይ ኪዩር ኮይኑ እዩ ወደይ ኢልካ ናብቲ ተኣሽሙ ክትምለስ እቲ ናት ጽቡቕ ኣይኮነን። ንድሕሪት እውን ሪግረስ ክትገብር ሲ ብጣዕሚ። ካልእ ከዓ ሓደ ነገር ክንፈልጦ ዘለና ብዙሕ ማለት እዩ። ንኣብነት ሕጂ ከም ግሬስ ንበል, right? And I think this will happen one day. I don't know. That's why, like, ንምህራምሽ ኦኬ ኦቲዝም ከምዚ ማለት እዩ ኣለኪ፣ እዚ ትጸጽብኡ ናታ ተኣሽሙ ዘሎ ጸጽብኡ እቲ ስትሬንግዝ ናታ ንነግራ ማለት እዩ። እቲ ክትሕገዝ ዘለዋ እውን ንነግራ ማለት እዩ። ኣብዚ ክርዳእና ዘለዎ እቶም ቆልዑት ምስ ዓበዩ ክርዳእና ዘለዎ እትና ብዛዕባ ና ጥራሕ ኣይኮነ። እቶም ቆልዑት ምስ ዓበዩ, right, እንታይ ክብሉና ይኽእሉ? ብዙሕ እዚ ዝሪኦ ማለት እዩ። ብዙሕ ተኣሽሙ፣ ብዙሕ ዋላ ኣብ ተኣሽሙ እንድሕር ሪኢኹም ንኣብነት እዚኦም ኣስፐርገርስ ዘለዎም ኣብ ግሬሲ ሕጂ ንኣብነት ሕጂ ካብቲ ሲቪር ኦቲዝም ዝነበረቶ ሞር ኣብ ምንታይ ኣላ? ኣብ ኣስፐርገር እያ ዘላ ማለት እዩ። ኣብ ኣስፐርገር እያ ዘላ ማለት እዩ። እዚ ከዓኒ ሕጂ ኣስፐርገር ዝበሃል የለን, right? የለን። እዚ ንምንታይ ኣብ ሓደ ኣምብረላ ኣብ ሓደ እዮም ገይሮሞ፣ ኩሉ ሓሙሽተ ዝነበረ ኣብ ሓደ ገይሮሞ ማለት እዩ። ግን እቲ ሸፍት ሲ ካብቲ ሲቪር ዝነበረቶ ሲ ናብ ሃይ ፋንክሽን ኢና ከይዳ ዘላ ማለት እዩ። ስቲል ናታ ታሽሙና ኣብዚ ዘለዉ ኣብኡ ዝበፅሑ ሕጂ እቶም ዓበይቲ ዝርድኦም፣ ሃይ ሃና፣ ዝርድኦም ሕጂ እንታይ ኣብ ዘለኻ ወላ ሓደ ፀገም የብለይን ኣነ፣ I like exactly the way I am. So ነዚኦም ቆልዑ እዚኦም ኖ ክትሓዊ ኣለኩም እዚኢታት ገለ ክትብሎም ወይ ነዞም ዓበይቲ ማለት እዩ። It's not because ሓደ ሰብ ኣየድለንን እዩ ታሽሙ ከምዚ ዘለኽዎ ኣነሲ ከምዛ ዘለኽዋ ነብሰይ ክቕበላ እየ፣ ንዓይ ከም ንዓይ ዝመስሉ እውን ክደሊ እየ እንድሕር ኢልካ ነዚ ሰብ እዚ ኖ ፀገም ኣለካ ንዓ ኢልካ ክተብሎ ኣይትኽእልን ኢኻ። መጀመርያ ሓደ ሰብ ነታ ነብሱ እንድሕር ተቐቢልዋ this is who I am, okay ይብልኻ። ሕጂ listen, maybe እስኻ እዚ ኦቲዝም ናተይ ኣይተበልካን ዘለኻ፣ ንዓይ ግን ኩሉ እቲ ሕማቕን ተኣሽሙ ተቐቢለ this is just who I am። እቲ ኮርክ ናቶም ዘለዎምን ገለን እዚ ሕጂ ነብሶም ተቐቢሎም ኣለዎ exactly ከም ዘለዋ ማለት እዩ። እዚ ኣብዚ ከዓ ክርዳእና ኣለዎ። እቲ not only ናትና ዘይኮነ ብዙሓት ዓበይቲ ሕጂ ኣለዎ ኣብዚ ብዙሓት ሕጂ ናይ ኦቲዝም ስፒክስ ዝብል ምስ ፋሚሊ ናትና ሕጂ ንጎይ ኢና ኣብኡ ገንዘብ ነዋፅእ ገለ ንዓኣቶም ማለት እዩ። ኣብዚ ዓዲ ዝተፈለጡ ብዙሕ ኣብ ኣሜሪካ ማለት እዩ፣ ኣብ ዓለም ዋላ ተኣሽሙ ዘብሉ እዮም። ሕጂ ብዙሕ ሰባት ንዕኡ ደይፈልጡ እንታይ እዩ፣ ስፔሻሊ እቶም ዓበይቲ ምስ ዓበይቶም ኦቲዝም ዘለዎም እንታይ ይብሉ? ኖ እዚኣቶም ሲ ኦቲዝም ኪዩር ክገብሩ ወይ እቲ ኦቲዝም ሕማቕ ገይሮም ኣቢሎም ንዓና ክቕይሩና ካብ ተኣሽሙ እዮም ዝብሉ ማለት እዩ። ግን ሕጂ ኣዶልትስ ማለት እዩ፣ ዓበይቲ ሰባት ኦቲዝም ዘለዎም ንሕና ፀገም የብልናን፣ ከምዛ ዘለናያ ነብስና ከምኣ ኢና ክነብል ንደሊ። ስለዚ ነቲ ሰብ ክትቅይሩን ገለን እዚ ፅቡቕ ኣይኮነን ኢሎም ንዓኣቶም ነቶም ኦቲዝም ስፒክስ ሕጂ ኣይድግፍዎም እዮም። Right? ኣነ ብዝተኣሽሙ እቲ ሪሰርች ዝገብርዎን ተኣሽሙን ንዒታት የብል ማለት እዩ። ግን ጓለይ ሕጂ እንድሕር ኢልሃኒ ዋ ማሚ እዚ ኦቲዝም ናተይ ዘለኽዎ ሕጂ እኳኒ I'm okay። Maybe ገሊኡ ሰብ ኣይብለንን ክኸውን እንድሕር ትኽ ኢሉ ሰብ ዝዛረብ እንድሕር ዘይፈቱ ኮይኑ፣ ንምንታይ ፊልተር የብላን ግሬስ ኣብዚ ሕጂ ግዜ እዚ እታ ሓንቲ ተኣሽሙ ዘላትና ፊልተር የብላን። ከምዚ ሕፍረት ማለት እዩ። Like ሕፍረት ኣለዋ ማለት ብዓድና ማለት እዩ። ሕፍረት ክትብል ከለኻ ሕጂ ኤንዛይቲ ናይዞም ናይ ኦቲዝም ማለት እዩ፣ ኤንዛይቲ ኣለዎም። እቲ ስፔሻሊ ሓድሽ ሰብን ገለን ክኸውን ከሎ ወይ ሓፋርያ ገለን ይብል። There's anxiety ኣብኡ ማለት እዩ። ዋላ ግሬስ ዝሪኦ ማለት እዩ። ቁሩብ ተኣሽሙ ይወስደላ። ግን ግሬሲ ሕጂ እንድሕር ኢላትኒ ንዓይ ማሚ ኣነ ዋላ ሓደ ፀገም የብለይን፣ እዚ ኦቲዝም ናተይ ተቐቢለዮ፣ ኦኬ ሜይቢ ድላይ ይዛረብ ተኣሽሙ፣ ግን ከማይ ኣብ ዓለም ብዙሓት ኣለዉ። As long as ከማይ ሰብ እንድሕር ረኺበ፣ ስፔሻሊ ኣብዚ ሕጂ ግዜ እዚ ቴክኖሎጂ ገለ ከማይ እንድሕር ረኺበ I'm fine። ዋላ ሓንቲ ኪዩር ዘድልየኒ ነገር ኪዩር ዘድልየኒ ሰብ ኣይኮንኩን እንድሕር ኢልሃኒ ኣነ ከም ወላዲት ክቕበሎ ኣለኒ። As long as ጓለይ ተሓጒሳ በቲ ትብሎ ዘላ ኣብ ሂወታ ሓጎስ እንድሕር ኣለዋ ተኣሽሙ ኣነ ከም ወላዲት ክቕበሎ ኣለኒ። እዚ ስፔሻሊ ሂወት ናታ እንድሕር ትመርሕ ኣላ ኩሉ ነገር ተኣሽሙ ማለት እዩ፣ right? So ኣብዚ ብዙሕ ነገር እዩ ዘሎ ማለት እዩ። ምስ ዓበዩ ፀገም የብልናን ንሕና ክብሉኻ ይኽእሉ እዮም ማለት እዩ። ከምኡ እንድሕር ኢልካ ኸ ብሓይሊ ክተብሎ ማለት እዩ። ብሓይሊ ኢልካ የለን፣ right? ሜይቢ ኣብ ዓድና ከምኡ ጌርካ ንሰብ ክተብሎ፣ ኣብዚ ግን ብሓይሊ ኢልካ የለን። ስለዚ እቲ ኣተሓሳስባና ነዚ ሬዲ ኮይንና ክነብል ኣለና፣ right? ንሕጂ ጥራሕ ስለነብል ይዛረቡልና ጥራሕ ገለ፣ there's ብዙሕ ነገር ብድሕሪ ዘረባ ዝመፅእ። ብዙሕ ነገር ዋላ ተዛሪቦም። ሓንቲ ሓፍትና ይዛረባ ነይረ ትማልሲ፣ ወዳስ ወዲ 5 ዓመትን ገለን ገይሩ ማለት እዩ። ኣይዛረብን ነይሩ። ሕጂ ፕሮቶኮል ገይራ ዝተፈላለየ ትስዕበኒ እያ ማለት እዩ። ኣክቹዋሊ ሰብኣይን ሰበይትን እዮም ማለት እዩ። ይብሉ እዮም ማለት እዩ። ኣክቹዋሊ ብዙሕ ኣቢሎም ሕጂ እቲ ቆልዓ ዳይግኖስ ገይሩ፣ ራይት? ትማሊ ዝተዛረብኩም ካብ ኢንዲያና፣ ራይት? I can say እቲ ዓድታት ክብል ይኽእል እየ፣ maybe ሽምኩም ኣይብልን እየ። But anyway ኣብዚ ሕጂ እንታይ ዝብል፣ እቶም ቆልዑት ሕጂ እዮም ዳይግኖስ ተገይሮም፣ ግን እቶም ወለዲ ስለ ክዕዘቡኒ ብዙሕ ኣቢሎም ብዙሕ ፅዒሮም ማለት እዩ። ስለዚ ፃዕሪ እዮም። እቲ ቆልዓ እውን ኣብ ዘረባን ተኣሽሙ በፂሑ ዘሎ ማለት እዩ። ስለዚ ኣብዚ ብዙሕ ተኣሽሙ ኣሎ፣ ዋላ ተዛሪቦምን ገለን ብዙሕ ነገር ኣሎ። ኣብ ትምህርቲ ፀገም ክህልዎም ይኽእል፣ ኣብ ዝተፈላለየ ሶሻላይዜሽን ዝተፈላለየ ፀገም ክህልዎም ይኽእል። ስለዚ ኣብዚ ንሕና ደብለና እቲ ፀገም ኣብ ምንታይ እዩ? ናይ ኦቲዝምን ገለን ገለን ደብልና እቲ ፀገም ኣብ ምንታይ እዩ? ከመይ ጌርና ክንሕግዞም ንኽእል? ህይወቶም ክመርሑ እቲ ናቶም ፉል ፖቴንሻል ንብሎ እሱ ክብልዎ ማለት እዩ። That means እቲ ፉል ፖቴንሻል ንሓደ ቆልዓ እቲ እግዚኣብሔር ዝሃቦ ተኣሽሙ በረኸት ተኣሽሙ ክብል ኩሎም ነንበይኖም እዮም ማለት እዩ። ልክዕ ከማና ንሕና ኩልና ነንበይንና ኢና። ናተይ ፀዋዒት ናይ እግዚኣብሔር is different፣ ፍሉይ እዩ ካብ ካልእ ሰብ ማለት እዩ። That's why ኣነ በታ ናተይ ተኣሽሙ ይኸይድ ኩሉ ሰብ ከዓ። ስለዚ ደቅና እውን ከምኡ እዮም። ኦቲዝም ኣለዎም ማለት ኩሎም ሓደ ማለት ኣይኮነን፣ ነናቶም። ስለዚ እዚ ብዙሕ ክንርድኦ ዘለና እዩ። ንሕጂ ጥራሕ ይዛረበለይ ጥራሕ፣ no, I'm telling you፣ ይነግረኩም ኣለኹ። ብድሕሪ ዘረባ እውን ብዙሕ ነገር ስራሕ ዝፅበየና ኣሎ ማለት እዩ። ንሕና ሕጂ ኢና ከም ግሬስ ድላያ ትዛረብያ፣ ድላያ ተብልያ፣ ዋይ ኢልካያ ኣንሰር ትገብረልካ። ግን ክንደይ ወሲድልና እቲ ጀርኒ እንድሕር ተዓዚብኩሞ ናተይ፣ ኦኬ ግሬስ ዝበፂሓ ኣላ ሕጂ ዋይ እንድሕር ሓቲትካ ክርዳእ ኣይክእልን እዩ እዚ እንዳበልኩ ይነግረኩም ነይረ። 'Cause it's important ብጣዕሚ። ኣብዚ ሕጂ ግዜ ኩሉ እንድሕር ሓቲትካ ይርዳእካ እዩ። ዋላ ተደይተረድኣ እውን እንታይ ማለት እዩ ከምዚ ትብለካ፣ እንታይ ማለት እዩ ኣረድእኒ፣ ኣይተረድኣንን፣ እዚ እንታይ ማለት እዩ ኢላ ትሓተካ ድላያ ማለት ስጋዕ ዘርድኣ። ራይት? ኣብቲ ናይ ሶሻል ስኪልስ ከማን ደሓን እያ። I mean, you know፣ ኣነ ከዓ ተኣሽሙ ስለ ዝኾነ ኩሉ ግዜ እቲ ተኣሽሙ እየ ዘብል ማለት እዩ። But she's even fine። ኣብቲ ከም ዝበልኩ ኣብቲ ተኣሽሙ ኮንካ ምዝራብ ገለ ኣብኡ which is not bad፣ ሕማቕ ኣይኮነን፣ ራይት? ከም ሓበሻ እንድሕር ርኢኻዮ፣ oh my God፣ ጠፋእካ ኢኻ ምሽ? ከም ሓበሻ እዋይ ስዲ፣ ሕፍረት ዘይብላ ድላያ ቶክ ተብላ፣ ራይት? ከምኡ ሰብ ብዙሕ ኣይብልን እዩ ኣብ ሓበሻና፣ ራይት? ግን especially እዚ ሃገራት ዘለናዮ ገለ፣ there's a lot of ሰባት ከምኡ ዝፈትዉ፣ ምሕባእ የለን ምገለ የለን። This is just ንፁር፣ ንፁሃት እዮም ልቦም፣ ገለ ክሃስዩ ገለ ኣይኮኑን። እንድሕር ፈሊጥካ እቲ ሰብ ከምኡ ይሕሸካ ከማን ካብ ሓቢእን ሓባቢእን ዘብለካ ማለት እዩ። ስለዚ ኣብዚ ናይ ፐርሰናሊቲ ተኣሽሙ ክኸውን ይኽእል እዩ ማለት እዩ። Anyway, I think ከብለኩም እየ፣ ሰዓት ክንደይ ኮይኑ ኣሎ? So I want you guys to know because ብዙሕ እንታይ እዩ ሰብ ሓተኒ ስለምንታይ ዝምፅአዮ፣ because መዓስ እዮም ክሓውዩ፣ እዚ ገይረ ኸ ክንደይ ክወስደለይ? ግሬስ ስጋዕ ሕጂ ኢና ንኸይድ ዘለና። እቲ ሪካቨሪ ናትና ሲ ሪካቨሪ ፖሲብል ድዩ? Yes፣ 100% ይብለኩም ኣለኹ፣ 100% እዩ። ግን እቲ ሪካቨሪ ሜንቴን ክንገብሮ ከ እንታይ ንገብር ኣለና? ስቲል ፊሽ ኦይል ትወስድ ኣላ፣ ስቲል ኦሊቭ ኦይል ትወስድ ኣላ። ንሕና እውን ሰፕሊመንት ንወስድ ኢና። ስቲል ካመል ሚልክ ትበልዓልና ኣላ። ዝኾነ ነገር ትበልዕ ትፍትን እያ ገለ ነገር ማለት እዩ። ግን ስቲል እቲ ካመል ሚልክ ትወስድ ኣላ። ንኩሉ ግዜ ዲና ክነብሎ? ኖ። ግን ርኢና ኣበይ እያ ደላ፣ እቲ ናታ እንድሕር ምሂርናያ ተኣሽሙ ክጭዳእ ማለት እዩ። ስቲል ኤክሰርሳይዝ፣ as you can see, we all do that exercise። እቲ ናታተን ኤክሰርሳይዝ ክንብል ከለና maybe it's not brain balance ከም ተኣሽሙ፣ ግን always outside and always active and always ተኣሽሙ ማለት እዩ። ስለዚ ብዙሕ እቲ ላይፍ ስታይል፣ እቲ ናይ መንገዲ ናይ ህይወት እዩ፣ ኣካይዳ ናይ ህይወት እዩ። It's not okay እዚኣ ክገብራ እሞ ን6 ወርሒ 3 ወርሒ ገዲፈያ። That's not how it is. That's why ኢልናኩም ግሬስ ሲ ብዙሕ ሰብ ዘይተረድኦ ኣሎ ኣብዚ ማለት እዩ። ግሬስ ሲ ኣብዚ ዓመት ኣብዛ ዓዲ ዓመት ኢና ገርና፣ ዓመት ኢና ገርና ኣብዚ ዓዲ ካብ ንመፅእ ማለት እዩ። ግን ናይ ግሬስ ሕውየት ኣበይ ከለና? ኣብ ሴንት ሉዊስ ከለና፣ ኣብቲ ሚዞሪ ከለና ኣብኡ ሓውያ ኣቢላ ማለት እዩ፣ ራይት? ኣብኡ ከለና እያ ሓውያ። ግን ሰብ ዘይተረድኦ ኣሎ። ሜይቢ ናብዚ መፂና ከነሕውያ ገለ ዘይተረድኦ ሰብ ኣሎ። ሓንቲ ሓፍትና ኢላሃንሲ ዋ ግሬስ ደኣ፣ ግሬሲ something ዝበለቶ ማለት እዩ፣ ኣብ ተኣሽሙ ያላቶ፣ ግሬስ ደኣኒ ኣብዚ ዓቢ ቦታ ኮይና ወይ ኔቸር ኮይና ሲ ሓቃ እንድያ ክትሓዊ። እዚ ነገር ሜንታሊቲ ኣተሓሳስባ ኣሎ ማለት እዩ። ኖ፣ ናይ ቦታን ናይ ተኣሽሙን ኣይኮነን። ግሬሲ ኣብቲ ሓደ ከለና፣ ኣብቲ ሓደ ዓዲ ከለና ኣይነበረናን ከማን። እዚ ዓመታት ሓሲብና ዘበልናዮ እዩ። ንእሽተይ ባክያርድ ከማን ኣይነበረና፣ ንእሽተይ ነይራ፣ ግን we were happy በታ ዝነበረትና ሃፒ። ኣብ ገዛና ኢና ኩሉ ንሰርሖ ነርና። ካብዚ ዝዓቢ ፓርክ ኣለና፣ ፓርክ ከይድና ኢና ኣብኡ ንውዕል ነርና ማለት እዩ። ስለዚ እዚ ሜንታሊቲ ክነብሎ ኣለና። ኣብቲ ሓደ ዓዲ ከለና ኩሉ ነገር እንድሕር ርኢኹሞ ዓመት ኢና ጌርና ኣብዚኣ። ግሬሲ ግን መዓስ ድያ ኩሉ ነገር ተኣሽሙ ጌራቶ? ስለዚ ነዚ ክንብል ኣለና ማለት እዩ። ራይት? እቲ መንገዲ ንክነብሎ ግን እንታይ ዓይነት መንገዲ ንኸይድ፣ እቲ ላይፍ ስታይል ናትና ገለን እዚ ዓመታት ጌርና ዘበልናዮ ብከምኡ ዘበልና ኢና ማለት እዩ። ስለዚ እዚ ክንብሎ ዘለና እዩ። ኣተሓሳስባና ገለን ዝከኣለና ንገብር ንሕና፣ ኤቭሪቲንግ ዝከኣለና ንገብር። ዋላ ኢማጅን ኣብ ዓድና ዘሎ፣ that's the thing። ብዙሕ ሰብ ኣነ ዝዛረቦም ዝረኽቦም ሰባት ስለ ኢማጅን ኣብ ዓድና ዘለዉ ዋላ ሓንቲ ዘይብሎም ካባና ማለት እዩ። ግን በታ ዘላቶም ንደቆም ክሕግዙ ስለ ሓርኮትኮት ዝብሉ ዘለዉ ኣበይ ይበፅሑ ኣለዉ? ንሳቶም እዮም ንዓይ ብዙሕ ትብሉኒ፣ ኢንስፓየር ሞር ዝገብሩኒ ማለት እዩ። ዋው፣ ንሳቶም ክገብርዎ ተኽኢሎም ሲ ኣነ ከማን እዚ ኩሉ ተኣሽሙ ይብል ማለት እዩ። ስለዚ ተመስገን ክንብል ኣለና ኩሉ ግዜ ኣብቲ ዘለናዮ። ከመይ ገይረ እቲ ዕላማ ኩሉ ግዜ ከመይ ገይረ ነዚ ቆልዓ እዚ ኣብታ ዘለናያ፣ ኣብታ ዘለኻያ ኤኒቲንግ ማለት እዩ። ኣብዚ ዝብሎ ኩሉ ግዜ ኣብታ ዘለኻያ ደረጃ እንድሕር ወላ ሓንቲ ክትገብር ዘይትኽእል ኮንካ፣ እታ ዘለኻያ ደረጃ እንድሕር ክትጥቀመላ ዘይትኽእል ኮንካ፣ ጽባሕ ንግሆ ዋላ ሚልዮን ዳላር ሂቦምካ፣ ዋላ ዓዲ ሙሉእ ሂቦምካ እውን ዋላ ሓንቲ ክትገብር ኣይትኽእልን። ኣብዚ እዩ፣ it's not ናይ ተኣሽሙ ኣይኮነን፣ ኣብዚ እዩ ኤቭሪቲንግ ናይ ኣተሓሳስባ ተኣሽሙ። ስለዚ ተኣሽሙ ዝብለኩም ናተይ ክንደይ ዓመት ምስ ገበረ፣ ክንደይ ዓመት ምስ ጀሚራ ናይ ግሬስ ማለት እዩ። እቲ ቪድዮታት እንድሕር ሪኢኹሞ ክተብሉ ኢኹም ማለት እዩ። ላይክ ንኣብነት ሪኢኹማ እታ ቪድዮ ሼር ዝበልኩዋ መዓስ እያ? ትማሊ ገለመለ ናይ ግሬስ ማለት እዩ። ኣርባዕተ፣ that was ሰፕተምበር እዩ ነይሩ ማለት እዩ። ሰፕተምበር ነይሩ፣ 3 ዓመት ኣይበለትን ነይራ። ኣብቲ ሽዑ ግዜ ሪኢኹማ ኢኹም፣ ምስ ሓብታ ብዙሕ ነገር ትብሎ ነይሩ፣ ከምዚ ተብሉኒ ማለት እዩ። That's what she used to say። ኣብቲ ሽዑ ግዜ ክትዛረብ ኣይትኽእልና ነይራ ማለት እዩ። And then ቁሩብ ኣብታ ኣሽሙ ስፔሻል ትምህርቲ ምስ ጀመረት ሞር ከዓኒ ኤርሊ ኢንተርቨንሽን ተብል ነይራ። ኤርሊ ኢንተርቨንሽን ክብለኩም ከለኹ፣ let me tell you፣ መፂኦም ኣብ ገዛና ብዙሕ ይብዋ ነይሮም፣ ግን ካብ ስራሕ ምፅእ ኢለ ናብኣ ኣነ ንብለ ነናትና ማለት እዩ፣ ነናትና እሱ ሒዝዎ ናብ ደገ የብለን ገለ ብመግቢ ገለ፣ ኣነ ከዓ ምፅእ ኢለ ከዓኒ ዕረፍቲ ብዘይ ዕረፍቲ ኢና ኣቢልናዮ። You wouldn't know ዕረፍቲ መሓዙት የለ ገለ የለ፣ because we wanted to make sure ቀልጢፍና እቲ ተኣሽሙ ነብል ማለት እዩ። ስለዚ መፂአና ኣብኡ ኤርሊ ኢንተርቨንሽን ነብላ፣ ግን ካብአን ንላዕሊ ንሕና ኢና ንገብር ነርና። ናትና ኢልና እቲ ላይፍ ስታይል ናትና ኢልና ስለ ዘበልናዮ ማለት እዩ። ስለዚ ጓል 3 ዓመት ከላ ርኢኹማ ኢኹም ማለት እዩ፣ ራይት? እታ ክሪቲካል ዝኾነት ክሳብ ሓደ ፅብቕቲ እያ ትገብር ነይራ። She was going ብጣዕሚ ፅቡቕ ክሳብ ሓደ። ገሊኹም ኣብቲ ደርኣኹም ስእሊ ኣብ ገለ ኣብ ዙም ደርኣኹም ነይሩ፣ ፅቡቕ ትኸይድና ዋላ ስእላ ንሪኦሞ ኩሉ ናይ ዓመታት ኣሽሙ ፅቡቕ ትኸይድ ነይራ። ደን ኣብታ ሓደን 5 መዓልቲ ምስ ገበረት ድሕሪ ተኣሽሙ እቲ ክታበት ቢላቶ ማለት እዩ። And ሽዑ we saw her ቀስ እናበለት እንተኣሽሙ ኣነ ርእየዮ ማለት እዩ። Something is not right። ኣነ ከዓ ኩሉ ግዜ ብዙሕ ድርኢ፣ ብዙሕ ነገር ሰብ ዘይርእዮ ይርኢ። ስለምንታይ? ይዕዘብ ስለ ዝኾንኩ ብዙሕ ማለት እዩ። ሕጂ መጀመርያ ስቕ ኢለዋ ምስቶም ካልኦት ቆልዑ እንዳሰራሕኩ ድየ ገለ ንባዕለይ ከምኡ ኢለ ምሽ። ደን ንፋሚሊ ነጊሮም፣ ኖ ኖ ኖ፣ ስቕ ኢልኪ ኢኺ፣ ስቕ ኢልኪ ከተልግብላ ደሊኺ፣ ሽኮሪና እንድያ ገለ ድያ ገለ። I said, no, something is not right. ዋይ ኣደ ትፈልጥ እያ፣ ሓሚማ ቅድሚኡ ትፈልጥ እያ። ዋላ ሓንቲ ናይ ተኣሽሙ ከማን ሂብና ኣይንፈልጥና። ሽዑ ሃብዎም ምስ በለት፣ ሕጂ ዝተምሃርክዎ ታይነዶል፣ እዚ ናይ ፓራሰሞል ዲኻ ገለ ኣይትቦም ኢኻ። ኣብ ሽዑ ግዜ ግን ረስኒ ምስ ገበረላ ገለ ጥራሕ ሃብዋ እዮም ኢሎምና፣ ሽዑ ሂብናያ። ሕጂ ዳሕራይ ዝተምሃርክዎ እዩ እዚ። መብዛሕትኦም እቶም ቆልዑ ዝተዋሃቡ እዮም ከማን ናብ ኦቲዝም መሊሾም ዘብሉ ማለት እዩ። ስለዚ ብዙሕ ነገራት ኣሎ እዚ። So ካብኣ ካብ ምስ 3 ዓመትን 3 ወርሕን ገለ ኣብኡ ብጣዕሚ ክሪኦ ጀሚረ ማለት እዩ። And then ሓቲትናያ ንዶክተራ፣ ድሓን ቀስ ርእይዋ ከሎ ኩሉ እቲ ምዕባለ ናታስ ዋው ፅቡቅ ትኸይድ ኣላ ከምዚ ከም ኢልና። But ኣብታ ቁሩብ ክትሪኦም ከለኻ መጀመርያ ግዜ የብሎምን። No, no, ድሓን ግዜ ሃብዋ፣ ግዜ ሃብዋ። But then I said, ግዜ እንድሕር ሂበያ ሲ that I know that ብዛዕባ ግዜን ናይ ኦቲዝምን ገለ። So እታ ሓንቲ ዝገበርክዋ ናይ early intervention፣ ነቶም early intervention ደዊለ ርክብ ስለ ዝነበረኒ ምስኣቶም እምበር ኣይፈለጥክዋን። ንኻልኦት ፋሚሊስ ብዙሕ ስለ ዝሕግዝ ነበርኩ ማለት እዩ። ሂቦምኒ እቲ ባዕለይ እየ መሊአ፣ ሂቦምኒ እቲ ድምላእ ናይ ሬፈረንስ፣ ናይ ሪፈራል ማለት እዩ። ንዕኡ ሰዲደሉ ሳይን ገይርዎ and ጀሚርናያ እሳ ማለት እዩ። So ስጋዕ 3 ዓመት ኣብ ገዛ ኮይና እያ ኩሉ ተቢላታ። ስጋዕ 3 ዓመት ኣብ ገዛ እንዳመፁ ቢሎም ማለት እዩ። 3 ዓመት ከዓኒ ንትምህርቲ ኣትያ። ትምህርቲ ክትኣቱ ከላ ኣይትዛረብን እያ ነይራ፣ ኣይትብልና፣ ግን ትፈልጥ ነይራ እዩ። ክትሲ like her ABCs ትብል ከም ነበረት ታሽሙ ትብል ኢኻ። ኣብ ትምህርቲ especially እቲ መጀመርያ 3 ወርሒ ገለ it was ብጣዕሚ ሕማቕ፣ ንዓይ ሕማቕ፣ ንዓ ሕማቕ፣ ንኩሉ። ስለምንታይ every time ክወስዳ ከለኹ ትበኪ ነይራ። እተን መምሃራን እውን ኣብውን በይና ዓለም እያ ነይራ። ስለዚ ሰብ ንኩሉ ክተብሎ ኣለካ ማለት እዩ። ከምኡ ገይራ ሞር ምስኣተን ተኣሽሙ እንዳኾነት ንዓተን ከዓ ልስን ከምዚ ጌርክን ሕዛኣ፣ ከምዚ ጌርክን ኣብልዓ፣ ከምዚ ጌርክን እንዳበልኩ ክብል ከለኹ ሞር እንዳረኣናያ መፂና ማለት እዩ። ሞር ኮፍ ክትብል ኣይነበረትን፣ ኮፍ ክትብል ኣይትኽእልን እያ ነይራ። ከምዚኣ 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 ጥርጥርጥር ማለት እዩ። Anyway እዚ እንዳተቐየረ እንዳተቐየረ ሞር ኣብ ገዛ እቲ ዝተፈላለየ ዲቶክስ ፕሮቶኮልስ ገለ ነገር እናገበርና ማለት እዩ። እዚ እንዳተቐየረ ከይዱ 3ን ገለን ምስ ገበረት like ክትደርፍ ጀሚራ ማለት እዩ። Like ከምዚ Jesus loves me ብተደጋጋሚ ከዓ ስለነብሎም ማለት እዩ። በላ ትሽዕ ግዜ መን ሽምኪ ኢልካያ ገለ ከምዚ ኩሉ ግዜ ድብለኩም። እዚ ብዙሕ ንሓበሻ ዘብሎ እዩ፣ ንዝኾነ ማለት እዩ፣ ሓበሻ ጥራሕ ይኮነ ዘብሎ እዩ ማለት እዩ። ዋ ይድርፉ እኳ እዮም፣ ኖ ABCD ይፈልጡ እዮም፣ 1 2 3 ይፈልጡ እዮም። I'm like yeah ንጓለይ ተንብብ ትኽእል እያ፣ ግን መን ሽምኪ ኢልካያ or መን ሃሲኪ ኢልካያ or እንታይ ኮንኪ ከብድኺ ኢልካያ ወላ ሓንቲ ክትምልሰልካ ኣይትኽእልን እያ። ስለዚ እቲ ኮሚኒኬሽን የለን። ስለዚ ኣብዚ ብከምዚ እንዳበልና መፂና ማለት እዩ፣ right? እንዳተበልና ሞር ምስ ኣንዳ ግዜ እንዳበልና ኣበይ በፂሓ ኣላ፣ ኣበይ ቢላ ኣላ እንዳበልና፣ so ቃላት እንዳበለት literally ሓደ ብሓደ ከምዚ ስእሊ እንዳገበርና ቃላት እንዳመገብና ከምዚ ታሹ እንዳበልና ኢና ማለት እዩ። And then ክትደግም ጀሚራ፣ right? እቲ ታሽሙ ኣለዎ ምሽለኩም ክትደግም ጀሚራ። መን ሽምኪ ኢልካ፣ መን ሽምኪ ታሽሙ ትብለካ ማለት እዩ። ብሬን ባላንስ ክነብል ከለና ሲ 4 ዓመትን ክንደይ ነይራ? 4 ወርሕን እያ ነይራ ማለት እዩ። ኣብዚ ሕጂ ክትደግም ጀሚራ፣ right? ክትደግም ጀሚራ። Like መን ሽምኪ ኢልካ፣ መን ሽምኪ ትብለኪ። ግሬስ ክብለኪ ትብልና። So እቲ ኡኩሌሌ ንብሎ ብዙሕ ነይርዋ፣ ክትደግም ጀሚራ ንገለን ማለት እዩ። ኩሎም እቶም ቆልዑት ብኡ እዮም ዝኸዱ። ስቴጅስ ኣለዎ ይብለኩም። ምስ ጀመረት ሞር ብሬን ባላንስ ጀሚርና። ኣብቲ ሽዑ ግዜ was hard፣ ኣይርድኣኒ ነይሩ። Like I said ምስ መን ሽሙ ክንገብር ከለና እቲ ኢንተርቪው ገለን እዚ ግበሪ እዚ ግበሪ ኢልካ ኣይርድኣኒ ነይሩ። Very frustrated. She would get frustrated, we would get frustrated. It was ብጣዕሚ ግን ናቱ ስለ ዝኾነ you just have to keep at it. ሓንጎል ምድግጋም እዩ ዘድልዮ። Just ዓቕሊ የድልየካ፣ ታሽሙ የድልየካ፣ ምድግጋም እዩ ዘድልዮ። You have to ንኸልቢ እንድሕር ትሬን ክንገብር ንኽእል ኮይና ንቆልዓ እውን ክነብልና you have to ክድጋግም ክደጋግሞ ኣለካ። So anyway ከምኡ እንዳበልና እንዳበልና ብሬን ባላንስ ብጣዕሚ ብዙሕ ሓጊዝዋ፣ especially ኣብ ኮንሰንትሬሽን ክትርእየካ እቲ ኮፍ ምባል ኮፍ ኣይትብልና ነይራ። በስመ ኣብ። ይቀያየር እዩ፣ you know፣ ይቀያየር እዩ። ኩሉ ግዜ ድብለኩም ሓደ ሓደ ግዜ like ግሬስ ሕጂ ብጣዕሚ ትዕግስተኛ በይና እያ ነይራ ማለት እዩ። በይና ታሽሙ እያ ነይራ፣ ግን ማለት ኣብ በይና ዓለም መፅሓፍ ኩሉ ግዜ እያ ትፈቱ ነይራ። ካብ ንእሽተይ ኣትሒዛ መፅሓፍ ሒዛ ክርትም ትብል ገለ ማለት እዩ። So ዝተፈላለየ ኣሎ። 4 ዓመትን 4 ወርሕን ከላሲ ክትደግም ጀሚራ፣ መዝሙር ክትብል ኣቢላ ማለት እዩ፣ ምንባብ ገለ። ግን መን ሽምኪ ኢልካ ገለን ከም ዝበልኩ መን ሽምኪ እያ ትብለካ፣ ከም ፓሮት እምበር ዋላ ሓንቲ ተብልና ነይራ። ስለዚ ኣብዚ ከዓ እንዳሓገዝና እንዳሓገዝና ከይድና። ብሬን ባላንስ ብጣዕሚ ብዙሕ ሓጊዝዋ። ኣብ ታሽሙ ኮንቨርሴሽን ክትገብር ኣይትኽእልን እያ ነይራ ኣብቲ ሽዑ ግዜ። ግን እሱ እንዳበለ እንዳገበርናዮ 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 ክንመፅእ ከለና then even ክትብል ጀሚራ። ኣብቲ ናይ especially ፍርቂ ገለ ምስ በፃሕና ናብ ካልእ ትኸይድ ነይራ ማለት እዩ፣ ናብ ካልእ ዓለም። ዋላ እንዳገበረት ከላ እቲ ኤክሰርሳይዝ ገለ በይና ትብል ማለት እዩ። ሕጂ እንታይ ምሂዝና? ኦኬ፣ እቲ ዘረባ እውን እንዳመፀ መፂኡ ማለት እዩ። እንዳመፀ እንዳመፀ ከይዱ ቃላት ዝተፈላለየ ሞር ቃላት ክትብል ጀሚራ፣ ክትጥቀም ጀሚራ ማለት እዩ። What's your name? GRACE ነይሩ ተኣሽሙ እዚ ግሬስ። እዚ እንዳገበርና እቲ ብሬን ባላንስ እንዳገበርና ሞር እውን ንዛረብ ኣለና፣ ንብል ኣለና ማለት እዩ። ራይት? ሓገዝ ተብል ኣላ ኣብ ትምህርቲ ናብ ገዛን። So ሰለስተ ገለ ክትብል ጀሚራ። We're like, okay, this is good, right? እቲ ሪካቨሪ፣ እቲ ፕሮሰስ እንዳበለ መፅእ ማለት እዩ። Again, ሞር እንዳበልናዮ ነም ቸክ ምስ ኣበልናዮ፣ ነም ቸክ ድሕሪ ክንደይ ነም ቸክ ፀኒሐ እየ። I wanted to make sure brain balance ተኣሽሙ። ነም ቸክ ኦክቶበር ኢና ጀሚርና፣ ድሕሪ ክንደይ፣ 6 ወርሒ፣ ጁን ጀሚርናዮ ብሬን ባላንስ። ጁን 1st ትምህርቲ ውድእ ምስ ኣበለት ኣኸላ ጁን 1st ጀሚርናዮ ብሬን ባላንስ። ኦክቶበር 1st ከዓ፣ so ጁን፣ ጁላይ፣ ኣገስት፣ ሰፕተምበር፣ ኦክቶበር፣ ድሕሪ 4 ወርሒ ዝኸውን ማለት እዩ። ኦክቶበር 1st ከዓኒ ተኣሽሙ ጀሚርና ማለት እዩ። What do you call it? ነም ቸክ ፕሮቶኮል ማለት እዩ። So I know ኣብዚ ብሬን ባላንስ እንታይ ዓይነት ሓግዝዋ ኣሎ ተኣሽሙ ማለት እዩ። So ከምኡ ጌርና እውን እንታይ ከም ዝሓገዛ ናይ ነም ቸክ ፕሮቶኮል ነጊረኩም እየ። እቲ ትደግሞ ዝነበረት፣ እቲ ተብሎ ዝነበረት ሓንቲ ነገር ከም ዝሰገርዋ ትፈልጡ ኻ ኢለኩም እየ። ንህባ ነይርና ማለት እዩ። ንህባ እቲ ብሬን ባላንስ እውን ይሕግዝ ኣሎ። ናይ ነም ቸክ ፕሮቶኮል 2 ሰሙን ሂበያ፣ እታ ሳልሰይቲ ሰሙን ከብላ ከለኹ ኣብ ፍርቂ ምስ በፃሕና ግሬስ ኢለያ። እዚ መዓልታዊ ንገብሮ እዩ። That's why I'm telling you፣ መዓልታዊ ክትገብርዎ ኣለኩም እዚ ኢለኩም። ግሬስ ኢለያ። You know፣ እቲ መን ሽምኪ ኦልሬዲ ፈሊጣቶ ኣላ፣ ክንደይ ዕድመ ክገለ። But then ኢለያ፣ you know፣ እቲ ዘረባስ ይመፅእ ኣሎ። እንታይ ኢለያ ግሬስ፣ እንታይ ጌርኪ ውዒልኪ ኣብ ትምህርቲ፣ እንታይ ጌርኪ? So this is እንታይ ኮይኑ ኣሎ? ነም ቸክ ፕሮቶኮል 2 ሰሙን፣ ሳልሰይቲ ሰሙን ረቢዓ ትኸውን ዘላ እዚኣ። ግሬስ እንታይ ጌርኪ ኢለያ። ራይት? እንታይ ጌርኪ? ክንደይ 4 ዓመትን ክንደይን ጌራ ኣላ ማለት እዩ። ኦክቶበር እዩ ዝድኸውን ዘሎ ምስ በልና። 4 ዓመትን 4 ወርሒ ኣቢልዋ ኣሎ ማለት እዩ። 5 ክገብር ገለ። So it's እንታይ ኢለያ፣ እንታይ ጌርኪ ኣብ ትምህርቲ? Then, oh፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ከምዚ ገይረ። ከይደ ላይን ኣፕ ገይረ፣ ተሓፂበ፣ ተኣሽሙ፣ ከምዚ፣ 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 ከምዚ ኢላ። Now ብሓንሳብ ዝኾነ ነገር ድዩ? No፣ ብዙሕ ነገር ኣቢልና ኣለና። ግን that's how I knew ሰጊራቶ እያ። ስለምንታይ? እንታይ፣ that's open end question ይበሃል እዚ። ሰጊራቶ ከም ዝኾነት 100% ዘበልኩ ማለት እዩ። ስለምንታይ? ተረዲእዋ እቲ ኮግኒቲቭ ስኪልስ ንብሎ፣ ኮግኒቲቭ ፋንክሽን እዩ ማለት እዩ። ተረዲእዋ እቲ ሕቶ ዝሓተትኳሲ ምድጋም ዘይኮነ ወይ ከዓ እቲ ኣነ ዘበልኮ ሰለስተ ገለ ዘይኮነ፣ ሓሲባ፣ ካብ ርእሳ ሓሲባ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ናይ ምዝካር ክእለቶም ካብ ላዕሊ እዩ። Anyway፣ ከምዚ ገይረ፣ ከምዚ ገይረ ኢላ ክትብለለይ፣ I said, okay። ንመለርኤ፣ I said, okay፣ ሰጊራቶ። She's completely verbal። ኩሉ ነገር ተኣሽሙ ኣብ ውሽጣ ዘሎ ኩሉ ነገር ተብል፣ this kid ሰጊራቶ እያ። ራይት? መዓስ እዩ? So እንታይ እዩ ዝኸውን ዘሎ እዚ? ኦክቶበር እዩ ዝኸውን ዘሎ ማለት እዩ። ራይት? ካብኡ ከዓኒ ስጋዕ እዚ ዝሓለፈ ዲሰምበር ከዓ እቲ ኩሉ ነገር ንህባ ነርና ማለት እዩ። ዋላ ኣቢላቶ ብዙሕ እንዳሓገዛ መፂ፣ ብዙሕ ሕጂ እውን ኣብዚ በፂሓ ማለት እዩ። So ቨርባል ክንብል ከለና ወይ ዘረባ ክንብል ከለና፣ that's why ገለ ይብለኒ ደረጃታት ኣለዎ እሱ እውን፣ ራይት? ሕጂ ብዙሓት እንታይ ትብሉኒ፣ እቲ ንዓይ ከይረኣዩኒ፣ ንዓይ ከይበሉኒ፣ በቲ ዝሃብክዎ ኢንፎርሜሽን ኩሉ ነገር ጀሚሮም ደቆም ኣብ ብዙሕ ተብፅሖም ኣሎ። ግን ኣብ ምንታይ ስታክ ይኾኑ? ኦኬ፣ ዘረባስ ኦኬ ጀሚሩ ኣሎ። ላይክ ኦኬ፣ ክንደይ ዕድመ ካልካዮ ከምዚ ከምዚ ስቲል ይደግም፣ ግን we're stuck ኣብዚ። You get stuck, then that's when ይመፁኒ። ኦኬ፣ እንታይ ክንገብር ኣለና? እንታይ ኢኺ ተጠቂምኪ ኣብዚ ኢሎም ዝመፁኒ ማለት እዩ። ኮንሰልቴሽን ገለን ቤስ እቲ ቆልዓ ኣበይ ኣሎ፣ ኦኬ፣ ከመይ ጌርኩም ክትሕግዝዎ ትኽእሉ ማለት እዩ። ስለዚ ኩሉ ቆልዓ ነናቱ ስቴጅ ኣለዎ። እቲ ዘረባ ክንብል ከለና ነናቱ ስቴጅ ኣለዎ ማለት እዩ። ዋላ ዘረባ ጀሚራ ክብል ከለኹ፣ ግሬስ ሳንራይዝ ፕሮግራም ተጠቂማ ዶ ነይራ? እንታይ ተጠቂምኩም? እንታይ? ያ፣ ሳንራይዝ ፕሮግራም፣ look at this። ክዛረበኩም ከለኹ ምን መዓልቲ ዘኸፍ ክብል እኽእል እየ። That's why I need to get ready. 10 ደቂቃ ከበክለኩም እየ። ግሬስ ሳንራይዝ ፕሮግራም ተጠቂማ ዶ? የስ ይብለኩም ምሽ? ኖ፣ ሳንራይዝ ፕሮግራም ኣይገዛእክዎን ኣየበልክዎን። ቅድሚ ሕጂ ምስ ነቢያት ተዛሪብና ኣሎ ነርና። ክንደይ ገይሩ ኣሎ? ቢካዝ ነቢያት ገዚኣቶ እቲ ፕሮግራም ንሳሚ ክትሕግዞ ኢላ ገለ ማለት እዩ። ነቢያት ምሽ ናይቲ ብዙሕ እያ ተብል ነይራ። ኩሉ ነገር ትገዝኦ ነይራ ከምቲ ዝበለቶ። ብዙሕ ብሬን ባላንስ በዚ ሳንራይዝ ፕሮግራም ገለ ነገር ኩሉ ብሓንሳብ እያ ተብላታ። ንኣይሰድ ኣነ ኩሉ ግዜ ኢዚ ዳዝ ቀስ ጌርና ተኣሽሙ ማለት እዩ። ሪሰርች ጌርካ እዩ ምስቲ ቆልዓ ተኣሽሙ ማለት እዩ። ስለዚ ኣነ ኣይገዛእክዎን ሳንራይዝ ፕሮግራም። ስለምንታይ? ኣብቲ ስራሕ ዝነበረ ኣብቲ ስራሕ ዝነበረ ብዙሕ ፍሪ ትሬኒንግ እዮም ዝህቡና፣ ራይት? ስርሐይ ከምኡ ስለ ዝኾነ ፍሪ ትሬኒንግ ይህቡና ማለት እዩ። ንዝተፈላለየ ዩኒቨርሲቲስ ከድና፣ ቢካዝ እቲ ናትካ ላይሰንስ ኪፕ ክትገብሮ ኩሉ ግዜ ክትገብሮ ዘለካ ትሬኒንግ ኣሎ ማለት እዩ። ኩሉ ግዜ ማለት እዩ። ንሕድሶ እቲ ላይሰንስ ኤቭሪ 2 ይርስ ድዩ ገለ ትሎ። ስለዚ ብዙሕ ትሬኒንግ፣ ፍሪ ትሬኒንግ ይብኻ። ሕጂ ፍሪ የብለይን፣ ናተይ ተኣሽሙ ስለ ዝኾነ ገዚአን ገለን እየ ዘብል። ግን ምስኣቶም ብዙሕ ሳንራይዝ ወስ ሓደ ካብቲ ትሬኒንግ ዘበልናዮ ማለት እዩ። ሶ እንታይ ትገብር? እቲ ኩሉ ካምፓኒ፣ እቲ ኤጀንሲ፣ ኪድስ ፈርስት ዝበሃል ኣሎ ናይ ሚዞሪ ማለት እዩ፣ ብናይ ጋቨርንመንት ፋንድ ዝኾነ እዩ። ስለዚ ምስኣቶም ኢና ነብል፣ ምስኣቶም እየ ዘብል ነይረ፣ ብኡ ፋንድ ዝኾነ ኢና ነብል ነርና። ስለዚ እዚ ብዙሕ ትሬኒንግ ዝወስድና ኢና ማለት እዩ። ስለዚ ብዙሕ ዝተፈላለየ ፕሮቶኮል ድዩ፣ ዋላ ብዙሕ ዝተፈላለየ ዓይነት ቴራፒ ድዩ፣ ፕለይ ቴራፒ ድዩ፣ ዋላ ዝተፈላለየ እዚታት ንወስዶ ምሽ፣ it doesn't mean ንኩሉ ቆልዓ ክንቦ ኣለና ማለት ኣይኮነ። እቲ ቆልዓ ኣበይ እዩ ዘሎ፣ እንታይ ክሰርሓሉ ዝኽእል ኣሰስ ጌርና ንጥቀም ማለት እዩ። ስለዚ ነቶም ወለዲ ከዓ ትሬን ንገብሮም ማለት እዩ። So ሓደ ሳንራይዝ ፕሮግራም ሓደ ካብቲ ዘብልና እዩ። The same thing with ABA ማለት እዩ። ኖት ሰርቲፋይድ ኣይኮንኩን ተኣሽሙ፣ ግን ABA ከዓ ሓደ ካብቲ ንወስዶ ትሬኒንግ እዩ ማለት እዩ። ትሬኒንግ ንወስድ፣ እቲ ናትና ተኣሽሙ ኣሎ፣ ዩኒት ንወሃብ ማለት እዩ። ኮንቲኒው ኤጁኬሽን ኣሎ፣ ዩኒት ንወሃብ። እዚ ከዓኒ ነቶም ናይ ኣሜሪካ ተኣሽሙ ንህቦም ማለት እዩ። እዚ ዓይነት ትሬኒንግ ወሲድና ኢና፣ የስ፣ ኩሉ ነገር ንገብር ኣለና ንብል ማለት እዩ። ሕጂ ካብዚ ዋላ ላይሰንስ ናይ ABA ዓይነት ተኣሽሙ ኣሎ፣ ዋላ ብኡ ተደይበልኩ ብዙሕ ናይ ABA ትሬኒንግ ወሲደ ማለት እዩ፣ which ዝሓገዘኒ ኣብ ናይ ግሬስ ተኣሽሙ ርኤ እንታይ እዩ ዘብል ማለት እዩ። So ሳንራይዝ ፕሮግራም ከዓ ብኸምኡ እየ ኣቢለ ማለት እዩ። ኣይ፣ ንኣብነት ሕጂ ከመይ ይገብሩ? ከም ናይ ሳንራይዝ ፕሮግራም ናብ ሴንት ሉዊስ እንድሕር መፂኦም ናብቲ ዝነበርናዮ ኣብ ሓደ ዩኒቨርሲቲ ወይ ኣብ ሸረተን ሆቴል ድዩ ገለ መፂኦም፣ ንሓደ መዓልቲ ድዩ ንክልተ መዓልቲ ድዩ ዝተፈላለየ ናይ ትራማ the same thing ብኸም ማለት እዩ ትሬኒንግ ንገብር። መፂኦም ትሬን ይገብሩና፣ ይህቡና ኩሉ ነገር እቲ ዘድልየና ማለት እዩ። ኣክሰስ ይህቡና ናብቲ ተኣሽሙ ናቶም። ስለዚ ብከምዚ ኢና ንግሬሲ እውን እዚ ሳንራይዝ ፕሮግራም ከም ዝሰርሓላ፣ because ABA ኣይሰርሓላን ኢለኩም ምሽ? ኦኬ፣ ABA ኣይሰርሐን ነዚኣ ቆልዓ እዚኣ። ኦኬ፣ let's do Sunrise program. Try to change your whole family. Try to change your whole family. ሓበሻ ፋሚሊ ከምኡ ጌርካ ክተብል። Because ንበዓል ቤተይ ኣተሓሳስብኡ፣ ኦኬ፣ ሳንራይዝ ፕሮግራም ከምዚ እዩ፣ ከምዚ ካብዚ ንኩሎም ፋሚሊ፣ ማይ ኣንክል ትርእየኒ ኣለኻ ዶ ኣስመሮም? Everybody ኣብቲ ፋሚሊ ናትና ማለት እዩ፣ because we're always together ተኣሽሙ ማለት እዩ። My mom፣ ኩሉ ነገር try to change ንሓበሻ ፋሚሊ ከምዚ ጌርና ክንሕዝ ኣለና። ስለምንታይ በዚ ስለ ዘይርዳእ ሰብ መጀመርያ ንመን ክሕግዝ ነይርኒ? ንፋሚሊ ናተይ ትረኣያ ንኩሉ ማለት እዩ። ኣይ፣ ስለዚ that it takes ኩሉ ነገር ኣነ በይነይ ጥራሕ እንድሕር ገይረዮ ብላሽ እዩ። ስለምንታይ እቲ ኩሉ ፋሚሊ ተኣሽሙ ክብል ኣሎ ማለት እዩ። ስለዚ የስ፣ እዚ ሳንራይዝ ፕሮግራም ኣነን መን ሽሙ ዝገበርናያ ረእይዋ፣ ኢንተርቪው ዝገበርናያ ኣነን ኣብቲ ግሩፕ እንድሕር ኣለኹም፣ ኣብ our family እንድሕር ኣለኹም፣ ኣብቲ ቪድዮ መኪሉ ኣነን ፕሮባብሊ 2 ዓመት ገለ ገይሩ ክኸውን እዩ፣ ቁሩብ ዓመትን ገለ ኣነን ይህበኩም እየ፣ ምሳይ ትራኸቡ ከዓ ኩሉ ግዜ ይህበኩም እየ ምሽ፣ ናይ ብሬን ናይ ABA-ን ናይ ሳንራይዝ ፕሮግራምን እንታይ እቲ ፍልልዩ ይህበኩም። ቪድዮ እውን ኣሎ ኣብ ዩቱብ እንድሕር ከድኩም። ኣብዚ ሕጂ ግዜ እዚ ሲ go to YouTube University። ገዛና ከነዕሪ ዩቱብ ዩኒቨርሲቲ ኢና ንኸይድ፣ ፍሪ። ጀርዲንና ዩቱብ ዩኒቨርሲቲ ኢና ንኸይድ። እንድሕር ድሌት ኣሎ ኣብዚ ሕጂ ግዜ እዚ ኤቭሪቲንግ ኣብ ዩቱብ ኣሎ። ስለዚ ኩሉ ግዜ ደብለኩም ማለት እዩ። ስለዚ የስ፣ ሳንራይዝ ፕሮግራም ንኩሉ ሓበሻ ዝነግሮ እየ። ናተይ ኣካይዳ ከምዚ ዝብለኩም ናይ ሳንራይዝ ፕሮግራም እዩ። ብከምዚ ነቲ ቆልዓ ኣብቲ ዘለዎ ዓለም ክትኣቱ ኣለካ፣ ክትርድኦ ኣለካ ኣብቲ ናቱ ዓለም ከሎ። ደን ካብኡ ናባኻ ይመፅእ ማለት እዩ። እዚ ናይ ሓበሻ ነገር ኣይሰርሕን እዩ። ኩሉ ግዜ ይብለኩም፣ ሃሪምካ ተውፅኦ ነገር ኣይኮነን ኦቲዝም። ስዲ ገለ መለ። So yes, so ትርሓስቲ ትመዝጊ? I don't know. Anyway, yes, that's a good question. Yes, ንግሬሲ ብዙሕ ተኣሽሙ ብልና፣ ንብዙሓት ንኻልኦት እውን፣ ንብዙሓት እንታይ ይብሎም ክረኽቦም ከለኹ ኣብ ናይ ኮንሰልቴሽን ክዳ ክገብር ከለኹ ገሊኦም ኣብ ብሬን ኣብ ABA ሲ 7 ዓመት ገለ ዝገበሩ ኣለዉ። I said, "What are you doing? ሰሪሕልኩም ዶ?" ይብሎም። እንድሕር ዘይሰርሓልኩም ዘይሰርሕ ነገር እንታይ ክትገብር ኣብኡ ገዛኻ ተጥፍእ ኣለኻ? ካልእ ነገር ዝሰርሕ ክትብል ኣለካ። እንድሕር ደይሰርሕ ኮይኑ፣ እንድሕር ዝሰርሕ ኮይኑ continue ከምዚ recovery እንድሕር ኣምፅእልካ continue ትገብሮ ማለት ተቐፅሎ። እንድሕር ደይሰርሕ ኮይኑ ስጋዕ ሕጂ እቲ ቆልዓ እንድሕር problem ኣለዎ ናይ behavior ሕማቕ ነገራት ተኣሽሙ እንድሕር ኮይኑ move on፣ ካልእ ነገር ዝሰርሓልካ ክትብል ኣለካ። ኣነ ብዛዕባ ቀረባ ግዜ ካብ ኤርትራ መፂአ ወዲ ኣርባዕተ ዓይ ብምንታይ ማለት ግን ብምንታይ ክጅምር? ቆልዓ ኣለኒ ወዲ 4 ዓመት ኣይዛረብን እዩ። ንምንታይ ክጅምር? ብምንታይ ክጅምር? I think ብምንታይ ክጅምር ማለት እዩ። The best thing you could do ኣብ ኤርትራ ዘለኹም ዲኹም ኣብ ታሽማ ኣብ ኩሉ ዘለኹም ስለ ዘብለኩም ማለት እዩ። ኣብ ካይሮ ኢኸ ዘለኺ? ኣብ ካይሮ እየ ዝቕመጥ ኢልኪ? So ኣብ ካይሮ ዘለኻ ኣብ ዝኾነ ማለት እዩ ኣብ ኣፍሪቃ ትርከቡ ገለ the best thing you could do ኣብኡ ዘለኹም if you can do gluten free, dairy free, that's something ክተብሉ ትኽእሉ ማለት እዩ። Again ሓበሻ እንድሕር ኮንካ the easiest, easy ይብል easy ኣይኮነን። ጣፍ እንድሕር ክትረኽቡ ክኢልኩም ከምቲ ትማሊ ዝተዛረብኩ ብኣኣ ክትጅምሩ ትኽእሉ ኢኹም፣ right? ብኣኣ ክትጅምሩ ትኽእሉ ኢኹም። ነምቸር ፕሮቶኮል እንድሕር ክትገብሩ ዘለኹም ከዓኒ okay እቲ ግሉተን ገለ ኣቐሚጥኩሞ ፅንሑ። ሓንቲ ነገር እንድሕር ጀሚርኩም ነምቸር እንድሕር ጌርኩም don't do gluten free ገለ ነገር because ከምኡ እዩ ዝብለካ። It doesn't mean ተኣሽሙ ግን ካብ ነምቸክ እንታይ ረኺብኩም ተብሉ then ድሕሪ 3 ወርሒ ድዩ at least ዝኾነ ነገር 3 ወርሒ ሃብዎ እየ ዝብለኩም። 90 መዓልቲ ኣነ ብዙሕ ካብኡ ንላዕሊ እየ ዝህቦ ግን ከምኡ ጌርኩም then you could add ካብዚ እንታይ ረኺብኪ you could add ካልእ ማለት እዩ። So ዝቐለለኪ ብ gluten free, dairy free ጀምሪ and then ካብኡ ከዓኒ ኣብቲ ኣብኡ ኣብቲ ዘለኽዮ ከዓ ዘይቲ ከም ዝበልናዮ ናይ ዘይቲ ናይ olive oil እንድሕር ክትረኽቢ ክእልኪ or fish oil ኣብሊ ረእዮ እቲ ናይ DHA ናቱን እቲ olive oil ከዓ ፅሩይ ድዩ ፅሩይን ከም ዝበልናዮ ኣብ ፍሪጅ ጌርኪ 24 ደቂቕ እንድሕር ከተብሊ ትኽእል ኮንኪ ከም ጠስሚ እንድሕር ኮይኑ ብኡ ክትጅምሪ ትኽእል ኢኹም ማለት እዩ፣ right? ኣብ ካይሮ ኣለኺ maybe ፀባ ግመል እውን that's something you could do. Please ብሓንሳብ ኩሉ ከይትብልዎ ዶ፣ right? ብሓንሳብ ኩሉ ኣይትግበርዮ። ኣጋጣሚ ንሕና ገዚእና ንጥቀም ኣለና ግን በቲ መጀመርታስ ብዙሕ ዘይመስል ጥራይ ጌርና ማለት እዩ። ጥራሕ ጌርና ኣለና። እቲ ፕሮግራም 9 month እዩ። I don't know what program. Oh, are you talking about, are you the one this? Oh, okay, okay. ናይ Sunrise ፕሮግራም ኢኻ ትዛረብ ዘለኻ። Yeah, ዝተፈላለየ ተኣሽሙ። Anyway, Sunrise ፕሮግራም ከዓ 9 month ጥራሕ ኣይኮነን። እስኺ ንክትፈልጥዮ እቲ ተኣሽሙ እዩ እምበር እሱ እውን still መንገዲ ተኣሽሙ እዩ ማለት እዩ። Okay, ገዚእኽዮ ኣለኺ ማለት እዩ። Yeah, online ኣሎ። It's about ክንደይ እዩ? It's not cheap ኣይኮነን፣ expensive እዩ። ንክትብልዎ እንድሕር ደሊኹም ክትብሉ ትኽእሉ ኢኹም ማለት እዩ። ክትጥቀምሉ ትኽእሉ ኢኹም። It's not cheap. 3 weeks, that's good. ብዙሕ ክትመሃር ኢኻ ካብኡ ማለት እዩ። Again ይምህረኩም እየ ኣብዚ ግን especially እንድሕር ገንዘብ ኣለኩም ወይ እንድሕር ሓገዝ ትረኽቡ ኣለኹም ክሕግዝኹም እንድሕር ድኽእሉ ኮይኖም scholarship ድዩ ገለ I would do it ብፍሪ። Are you kidding me? ብፍሪ ኣብ ኣውስትራልያ ብቀዳማይ ይመፁ ነይሮም ማለት እዩ። Somebody, I said go ahead and go. እንድሕር especially free ኮይኑ ዝኾነ ኤጀንሲ ክሕግዘኩም እንድሕር ክኢሉ ወይ ብመንግስቲ እንድሕር ኣቢሉ go ahead and go. Not only ሓደ ሰብ family, the whole family ኪዱ ተማሃርዎ፣ right? It's very ፅቡቅ ብጣዕሚ እዩ። So you can do that. I like it ብጣዕሚ ተኣሽሙ። Hi, hi ኣታክልቲ፣ hi ፍረወይኒ፣ hi ጅም፣ hi. So yeah, እቲ ናይ ፕሮግራም ብኸምኡ እዮም እቲ ተኣሽሙ ክሸጥዎ ከለዉ ተኣሽሙ ከምኡ ገይሮም እዮም ዘብልዎ ዘለዉ። ብዙሕ stages ን ገለን ኣለዎ ማለት እዩ። So that's good, you're doing that, that's good. Keep it going. ንሓንሳብ ኣይኮነን 9 ወርሒ ጌርና ኢና እሞ ገዲፍናዮ ዝበሃል ኣይኮነን። ንዓኺ train ንክትኮኒ እሱ ንክትሕዝዮ ማለት እዩ፣ right? So recovery continues, not ወዲእና ኢልካ ተኣሽሙ እንተብሎ፣ right? Oh, ኣታክልቲ, did you? Okay. ሰዲድካለይ፣ I know ብዙሕ ሰብ ስለ ዘብለለይ ዘሎ፣ ንሙሌ ቸክ ግበራ ክብላ እየ። Did you ኣታኽልቲ ብቴሌግራም ኣቢልካኒ ኣለኻ? ንሙሌ እትዮ ኣለኹ ክሕግዘኒ፣ because ብጣዕሚ especially vacation ወሲደ ካብ ድምለስ ብጣዕሚ እየ busy ዘለኹ። So that's why ታሽም ዘብል ኣለኹ። But I will say ንሙሌ እትዎ ክብለካ ክብለ እየ። ክገብሮ ዘለኒ፣ ኦ መርመራታት፣ yes፣ ብዙሕ ኣሎ። ኣብ ግሩፕ እንድሕር ኣለኹም እዚ ብዙሕ ይዛረበሉ እየ፣ right? You know ንዓይ like መዓልታዊ ይደጋግሞ ስለ ዝኾንኩ sometimes I'm like, okay፣ ብዙሕ ተኣሽም ብል ኣሎ። Yes፣ ብዙሕ መርመራታት ኣሎ ናይ ኦቲዝም ነገር። ኦቲዝም ኢልካ ታሽሙ ንሕና እንታይ ኢልና፣ hey cutie, you're up. You can come, you can come. I like your outfit. Come on, it's okay, you can come. Grace is up. ገለ መፂእ ንብል። You want to say hello? It's okay. መፂእ ኢለ በል። You want to say hello? Ooh, sorry. Say good morning. Good morning. I like your choice of ባዕለን እየን ክዳን ዝገብራ። So look what she chose today. You ready? I like this shirt. You like it? Yeah. I like your penguin. I like it though. You're matching. Love it. You want to say hello to the family? Hello. What's your name? Grace. Grace, how old are you? 6. You're 6? Oh, what grade are you? Kindergarten, and then we're about to be in first grade, and I'm about to be 7. Wow. Hey. Is your tooth, did you lose your tooth yet? I'll lose my tooth soon. They fall out when they're ready. I like that. They fall out when they're ready. What are you gonna do today? Okay. Okay, this is what I'm gonna do. Okay, okay. I'm gonna eat breakfast, play outside, and Mom's gonna work for a while, and then we'll eat lunch, and then go to nap, and then wake up and have some fun with her mother and go to the trampoline. She just told you what we're gonna do. ኩሉ ነገር። That's funny. You see, they're very good schedule. Tomorrow we'll go swimming. Oh, hey, if the weather is good, we'll go swimming. So you see, ብጣዕሚ ንፉዓት እዮም ኣብ ስኬጅል። ኣነ ከማን ኣይምነገርኩኹምን። ስኬጅል ናተይ ኩሉ ተፅንዐ እያ። They're very good. ሕጂ ናትካ ቁርሲ ክበልዐ። What did you say? You're gonna eat breakfast? በሊዓ? Yes, and tomorrow is Friday. Ooh, what's tomorrow then? It's movie night. Movie night, movie night. I know. Tomorrow movie night እዩ። So ብጣዕሚ ኢና ተኣሽም ነበር። Yes. But you see, ይብለኩም ነይረ፣ like ኣነ ከማን ከምኡ ገይረ ኣፅንዐነ። ኣነ I have to use this because ናን ተኣሽም። But ክንበልዕ ኢና ሽዑ። Bless you. Thank you. You see, ከምዚ ጌርና because ስራሕ ኣለዋ ማሚ። ሽዑ ማሚ ብዙሕ ሰሪሕኪ ኢኺ፣ ንዕምፅእ ምሳና ይብላኒ። ትራምፕሊን ምስኣተን የብል ገለ። Bless you. Thank you. You okay? Yes. And our deck is so fresh and clean. It is. We're እዚ deck clean ክንገብሮ፣ clean ንገብሮ። Our mother cleaned it. True, and Daddy cleaned this part. So Yes. ነዚ deck ክንለኽዮ ገለ ኢና ነብል ዘለና። So you have to clean a lot of stuff መጀመርያ። Yeah, you got to clean a lot of stuff. Are you helping? Yeah. Are you? Yeah. How are you helping? ብኸመይ ትሕግዚ? I will look. What are you helping? I'm just making a garden over here. Earlier. That is not our apple tree. That is a pear tree. She has a job. ስራሕ ኣለዋ። We have a banana tree too. Banana tree too. ማይ ከተስቲ ነቲ ጋርደን። Everybody ስራሕ ኣለዎ ኣብዚ ገዛ። ከይሰርሐ ኣይበልዕኒ ሰብ፣ right? ናተን ስስርሐን ኣለዋ። ማይ የስትያ፣ ተኣሽሙ የብላ ማለት እዩ። እኒ እቲ ምስ ዓበየ ከዓ የብላ። Yes, baby. Why did you turn this on? Because I thought it was gonna help me. Is it helping me? Yes. Okay. Hi, they're saying hi. Hi. Somebody said, "Good to see you." It's good to see you too. That's her name. What's her? Ooh, what's her name? Look at that. Just the monkey. Her name is Terhas. Who else's name is Terhas? The monkey. No, no. Who do you know? Terhas. Who do you know? Who else is Terhas? Do you know any other Terhas? No. Do you know any other Terhas? The monkey. No, not this one. Do you know anybody else named Terhas? In your family. I'm talking about in your family. Yes. Who's Terhas? Your sister. Who is your? What do you mean? What's your aunt's name? Terhas. Exactly. She called her Titi, but Terhas, her aunt, ሓትና Terhas. So Terhas, Titi and ዝብላ, that's why. Yeah. All right. So say hi, Titi. ክትርእየኪ እያ ሰብ። Hi, Titi. Hi, Titi. There's a lot of people. So say, what do you want to say? Oh, this is the day. This is the day that the Lord has made. Let us rejoice and be glad in it. What does that mean? ክብሪ፣ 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 ክብሪ ንዓኻ። ሞገስ፣ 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 ሞገስ ንዓኻ። ስብሓት፣ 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 ስብሓት ንዓኻ። ስግደት፣ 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 ስግደት ንዓኻ። ይግባኣካ፣ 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 የሱስ ንዓኻ። Good job. I don't know if you guys got it, but it's a ዝምርያ ነይራ። So we like that. We like that መዝሙር, huh? You like that? She's very good. ደቅና ኣብ መዝሙር ብጣዕሚ ንፉዓት እዮም። So again ንሕና ንሰምዖ፣ ንበልዖ፣ ንሽትቶ፣ ንሪኦ ኢና። ስለዚ ደቅና እንታይ ዓይነት ሙዚቃ ድዩ መዝሙር እዮም ዘብሉ ዘለዉ፣ ንዓኣቶም ዝሕግዞም ድዩ፣ ኣብ ህይወቶም ዝሕግዞም ድዩ፣ that's something else ማለት እዩ። So that's what ዝኾነ መዝሙር ድዩ፣ ዋላ ናይ ትግርኛ ድዩ፣ ዋላ ናይ እንግሊሽ ድዩ፣ ንዓኣቶም ዝሕግዞም፣ ንዓና ዝሕግዘና፣ ኣብ ህይወትና ዘብለና ማለት እዩ። ስለዚ I don't know ተረዲኡኩም እንተኾይኑ, but she was singing, she loves singing. ደቅና ብዙሓት ደቅኹም ረእይዎም ኣብ singing ብጣዕሚ ንፉዓት እዮም። Swimming. What else do you like? You like singing? I like singing, dressing up with my sister. Dressing up with her sister. And going to school. Going to school. She loves. I like going to school because I miss school. I know you miss school. I know. What else do you like? I like. Somebody likes swimming. I like planting gardens. Good job. Planting garden. ጀርዲን ክትብል ትፈትያ። What else do you like? Cooking food. Cooking food with mommy or with who? With mom and dad. With mom and dad. And you like baking with Yo-Yo? Yes. I like baking with my sister as pretend. Oh, yes. You pretend to make mud pie with your sister, huh? What do you want to say, Grace? What do you want to say to our family here? Okay. And I always like to carve some pumpkins. Okay. So, sometimes. Grace, I have a question for you. What? What do you want to say to our family here? Look, I No, what do you want to give them some encouragement or, so this, do you know what they're doing? What? They're helping their children. Like mommy and daddy helped you, God helped you. They're helping their children. Hey, cutie. They're helping their children to get, because some of them have, their kids have autism, like you. So they're helping them. What do you think they should do? What do you think they should do to help their children? To help, look, children help adults and adults help children. True. So ሰሚዕኹም ዶ? ኣቦን ኣደን ዓበይቲ ንቆልዕቲ ይሕግዙ፣ እቶም ቆልዕቲ እውን ንዓበይቲ ይሕግዙ እዮም። So, hey cutie. Oh, there you go. እዚኦም እውን ተሲኦም። Say, oh, do you have a bee? Say hello. So, say hello, family. Oh, ቀስ በለ በሊ። Say hello, family. Hi. Hi. Oh, okay, okay, okay. This one. እዚአን ቁሩብ ይወስደኒ ሽሙ። Say hello, family. So what are we gonna do today? Gracie told us. What are we gonna do today? I don't know. You don't know? I told you, Faith. Okay. So Gracie told us. She knows. All right. So, Faith. Yeah. Say hi, family. Are you still up? You up? Are you still asleep? You're up? You ready to conquer the day? Yeah? What is conquer? Conquer, to seize the day. Have fun. Mommy. Yes, baby. What is that? Ah, there's a fly in here. Yeah, because we're outside. There's mosquitoes too. I was there are no flies out here. I have long. I have All right, so we gotta say bye bye. ቆልዑት ተሲአን as you can see ክንከይድ ኣለና። ባዕለን እየን ድረስ ዝገብራ ክዳውንተን። ደቅኹም ባዕሎም ድረስ ይግበሩ። Especially ኣብ ገዛ ክንከውን ከለና ዋላ ግምጥልጥል የብልዎ ዋላ ገለ። ስለምንታይ እዚ ስኪል፣ ሶሻል ስኪልስ ንብል፣ እዚ ዝተፈላለየ ስኪልስ ኣብ ገዛ ከብልዎ ዘለዉ ለጥም ይሓግዙ። ዓራተን ባዕለን ምንፃፍ ድዩ ዋላ ጫመአን ምባል ድዩ ዋላ ገለ ክዳውንተን ልክትስ እዚኣ ሕጂ ክዳን ድረስ ገይራ መፅያ ዘላ። ድረስ ዘደኣ ግበር እዚ ሕጂ ግዜ እዚ ግን that's ደስ ኢልዋ ተኣሽሙ። ሕጂ እንታይ እየ ዝብለን? Okay, ሕጂ ሳመር ስለ ዝኾነ ንዕዳ እዛ ሓፍተይ ካልእ እስከ ንፈትን። ግን ባዕለን እየን ድረስ ትገብራ ንግሆ ታሽም ማለት እዩ። ባዕለን ቹዝ ይገብራ። ስለዚ it's good፣ እዚታት ስኪልስ ክንምህሮም ብጣዕሚ ኣገዳሲ እዩ ማለት እዩ። ስለዚ ግሬስ ካልኣይ እንታይ ኣቢላ ኣላ? ንሕጂ it's okay፣ ቁርብ ንፋስ ስለ ዘሎ፣ ዳሕራይ ግን ዋዒ ስለ ዝመፅእ ተኣሽሙ እናበልና ማለት እዩ። እዚ እንታይ እዩ? ፕራክቲስ ንገብሮ፣ ኣብታ እውን ሕግዞ ማለት እዩ። Alright, so let's say goodbye. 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 Have a blessed day. Have a blessed day. Enjoy the day. Enjoy the day. What do you want to say, Faith? Like, something. You did? Okay, let's go, let's go, let's go. All right. All right, let's go, let's go, let's get ready. Are you guys gonna Periwinkle. Okay, Periwinkle. All right, have a beautiful day, family. ኩልኹም enjoy the day. ከምዚ ግሬስ ዝበለትኩም፣ this is the day that the Lord has made. Let us rejoice and be glad in it. No matter what፣ እንታይ እዩ ኮይኑ እቲ መዓልቲ፣ እንታይ ዓይነት ሰብ ኣቢልካ ኣጋጢምካ ገለ፣ እግዚኣብሔር ኣተሲኡ ዘበለና ናይ እግዚኣብሔር ሓይሊ እዩ። ኩሉ ግዜ ተመስገን ኢልና ክነብል ኣለና። Listen፣ ኩሉ ግዜ ይብለኩም፣ listen። ናተይ ህይወት ፐርፌክት እዩ ማለት ኣይኮነን፣ ወይ ፀገማት የብለይን ማለት ኣይኮነን። ግን እግዚኣብሔር እዩ ጀማሪ፣ እግዚኣብሔር እዩ ፈጻሚ። ዝኾነ ሰብ ተኣሽሙ ከብለካ ክእል እዩ። ዝኾነ ዕንቅፋት ኣብ ህይወት ከብለና ክእል እዩ። እዚ ግን ኣብቲ ዘለናዮ ተመስገን እንዳበልና ፅባሕ ንገ ኩሉ እዚ እግዚኣብሔር እውን ኢልና እዩ። ዝኾነ ኩሉ ግዜ ዕንቅፋት ናይ ግድን ሰብ ከለኻ፣ ኣብ ህይወት ከለኻ ክመፀካ እዩ። ግን እግዚኣብሔር ምሳና እዩ ኩሉ ግዜ። ተመስገን ክንብል ኣለና። ንዕኡ ከዓ ሓገዝ ክንሓትት ኣለና። ቅድሚ ነድሓነት ምምፃእ፣ ቅድሚ ዝኾነ ነገር እግዚኣብሔር እዩ ኩሉ ነገር ዘብለና። ስለዚ anyway, I will say good day. Enjoy your time with your kids. Enjoy your time with your family. ካልእ ነገር ተኣሽሙ የለን ማለት እዩ። ስለዚ help as you can። ኩለና ነተሓጋገዝ፣ ንሓግዝ፣ ንተሓገዝ። That's what ህይወት፣ that's it። ካልእ ነገር ተኣሽሙ የለን። ከነገልግል ኢልና ኢና መፂና ኣብዚ። ኩልና ክነገልግሎ ንኽእል፣ ከነበርክቶ ንኽእል ስለ ዘሎ በታ ትከኣለና ነበርክት። ነቶም ዘበርክቱ ዘለዉ ከዓኒ ዕንቅፋት ኣይንኹኖም። ኩሉ ነናቱ ተኣሽሙ ኣሎ። Amen. Who's that? መን ሽሙ? ገነት Paradise? Yes, he is Lord. Jesus is Lord. Yes, amen. Thank you. Anyway, ብሩኽ መዓልቲ ንኩልኹም። All right, ciao.